ኣታ ዘራ ሎማዓንቲ እንታይ ኮንካ ደኣ ደንጊኻ? ኣበይ ደኣ ኣለኻ? ኣታ ተቋፂርና ኢና እሞ የኒ መፂኡ ኣሎ። ስለዚ ኣነ ኸዓ ሕጂ ክመፅእ እንዳበልኩ ክንደይ ሰዓታት ኮይኑ ኣሎ። ንዓ ደሓን ንዓ ኩሉ ኣሎ፣ ፀገም የለን። ንዓ ጥራይ ንዓ። ኦኬ ባይ በል ባይ። ፀገም የለን። ኦኬ ንዓ በል ሕራይ ባይ። ዋ ዋ ዋ ዋ። ካብ ብርጋ ማዕተባት ክፈቱ ምሽ ለካ። ኣታ ወዲ ስራሕ በዚሑ ሎማዓንቲ በቃ ችድ። ኣታ መግቢ ደኣ ሎሚ እንታይ እናተባሃልና ነይሩ? ረሲዕካዮ ድያ? እ? እንታይ ከዓ ሓድሽ ኣምፂኻ? ኖ፣ ብኣዳማይ ምስ ነጊረካ ነይረ ኣብ ደገ በቃ ናይቲ ሕርሻ ንሱ ምስ መፀ የና፣ ንሱ ምስ መፀናስ ንወፅእ ተባሂልና። ምስ ከምኡ ነገር ዋ፣ ነበር ገለ ዓይነት። ኣበላ ድንጉዳ፣ ድንጉዳ። እንታይ ደቂ ይሪ? ሻወር ገብረ። ኣምላኽ ሓግዝካ በለን ጥራይ ፅባሕ ከዓ ከይደ እብታ እና ቪዛ። እንታይ ትብል? ዋ። ሊንጎ! ዎ፣ ሊንጎ ዓርኪያ። ዋ፣ እዛ ወዲ እዚኣ። ኣታ ሰላም ድዩ? ኣንታ ኣለኻ ዳ? ኣለና ያ። ተርጓ ትብትብ ኢለ እታ ወዲ። ኣታ ንዓባ ኣንታ ስማዕ ዶ? እንታይ ኣስታላ ክቡር ተቐይርካ ዘለኻ ኸዳ እሞ እታ ክንብል። ኣንታ ንሕና ካብ ፋዘርና ዘምፃናያ ኣለኻ እዚኣ እንታይ እሞ ልዕሊ እዚኣ ካልእ ዘይብልና? ኣይ፣ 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 ኣይ። ሰላም ዲኻ? በርቲ ህይወት። እንታይ ደኣ ክንድዚ ምጥፋእና? ከላ ስራሕ በቃ ጀልና ጥሊዕና። ክዳን ነፀሉ ገለ ካብቲ ጃኬት ኣለካ። እምባ፣ ኣታ ከመይ እዮም እዞም ጀምዓኻ? ኣታ ናይ ጃምዓ ገዲፍካ እባ። ኣነ እኮ ክሕፀብ ኢልካ ኣታ ህይወት ዘለኹ ህይወት ዘይኮነ። እታ ትሽዓተ ሰብ ኣለና ኣብኡ። እንታይ ትዛረብ ኣለኻ? ኣብኡ ህይወት ዘይኮነ ዘለና። እቲ ሓደ ሰትዩ ይመፅእ ጫምኡ ኣብ ትሕቲ ዓራት ይድርበልካ። በቲ ጨና ገዛ የእትዎ፣ እቲ መሊስዎ ዝወዓለ ጫማስ ንገዛ የእትዎ። ኣታ እሞ እንታይ ክንገብር ኢና? በቃ ህይወት ዝበሃል ኢና እኮ። እታ ብዝኾነ እንታይ ደሓን እዩ። እንታይ ሽሙ? እታ መደብና ደኣ እሞ ከመይ ኢና ክንገብራ ሕጂ? ሎማዓንቲ ንዘናጋዕ ኣሊካ ሓወይ። ዝገርመካ ፅባሕ ስራሕ ንግሆ ተይሉ ንስራሕ። ዘይወዳእዎ መፅእ ስራሕ። ፅባሕ እኮ ቀዳም። ኣንታ ይፈልጥ ቀዳም ፅባሕ እዚ ግድን እያ ክሰርሕ ካብ ዝገርመካ። ዋው። ስራሕ በቃ በርቲዑ ገለ ከይወዳእዎ ከይፀረኽዎ መፅእ። ኣሊካ ሓወይ ደሓን ፀገም የለን። ማሳብ ቅድሚ ስራሕ ይፅናሕ እንድዮ የኒ። ምንባር የለን ስራሕ ከም ትፈልጥ። ተሓላለዩ ኢኹም ኣታ ናትኩም ዕርክነት ኣነ ማራ እዩ ዝገርመኒ በቃ። ከማይ ኢልኩም ኣለኹም ክሳብ ሕጂ። የቐንየልና ከምዚ ዝፈለጥካና ከማን። ንሕና ኣለና። ኣምላኽ ይመስገን፣ ማንስ ከምዚ ትፈልጦ፣ ካብ ኤርትራ ጀሚርና ክሳብ ሕጂ ከምዚ ኢልና ኣለና። ኣብዚ ዓዲ ኸዓ 6 ዓመት ኮይኑ ኣሎ ዳርጋ ማለት፣ ሻውዓይና ንኸይድ ኣለና። ሽዱሽተ ሓሙሽተ እምበር፣ እንታይ ሽዱሽተ ደኣ? 6ን 5 ወርሕን ገርና ኣለና። እዎ፣ በቃ ልክዕ፣ እዎ፣ ስፈራ ኣሎ። ኣታ እሞ እዚ ህይወት ናይ እዚ ዓዲ ትፈልጥዎ ኢኹም፣ ናይ ስደት ህይወት በቃ ኣይኮነን። ክልተ ኣዕሩኽቲ፣ ክልተ ኣሕዋት ከማን በቃ እኛን ዝበሃሉ ግዜ ኢና ዘለና በቃ። ኖ፣ ኩሉ ግዜ እኮ እሞ ይህን ይህን እናተባሃልካ ተኸይድካስ ኩሉ ነገር ዘይሕለፍ ነው የለን። ናይ ብሓቂ። እንታይ ከይትልክመና ኢልካ ኢኻ? እንታይ ንገር ኢና ንውፃእ። ኣይትበል። ባባ። እ? ላ፣ ላ፣ ላ። በቃ ንኺድ። ያላ ሌክ ሓወይ። ክልቲኹም ትተሓላለዩ፣ ናትኩም እኮ ፍሉይ ዕርክነት እዩ በቃ። እሱ እዩ። ኣብ መወዳእታ ምስ ተመርዓኹም ገለስ በቃ ነተን ኣንስትኹም ብሓንሳብ ኢና ንኸውን ኢልኩም ከይትውጭጩ። እዋ፣ ስማዕ እስከ፣ የግድ ሓረ እንተ ኢለና ነው? እዋ። ኣነስ ከማን ድመርጽ እንዳ ዓሌት እምበር። ሰብ ሓዳር እንታይ መስለካ? ደቂ ኣንስትዮ ኣየሳንየን። ማዕረ ማዕረ ኢኻ ትገብረን እምበር ብመርፍእ ብመስፈ ስለ ዝዋጋእ። ተበለን፣ ተኾንካ። ኣንታ ማለት ኣታ እሞ እንዳ ሽሙ ግበር እሞ በቃ። ተዛወሩ፣ እሱ ተዛወርኩም እቱ። ኣነ ድራር ግን ገለ ዓይነት ድራር ሰሪሐ ክጸንሕ። ከምኡ ሓይሽ? በቃ፣ ኣነ ደኺመ ኣለኹ። በቃ፣ ብጣዕሚ ነብሰይ ተሓጺበ። ኣታ መግብኹም ስወረገ፣ ኣብዚ ገዛ እንተመጽኤ ሽውሃተይ ይኽፈት እዩ። ኣታ ምጻእ ስታላ ክሰርሓካ እየ፣ ምጻእ ጥራሕ። ንስኻ እንታይ፣ እሞ ምጻእ ክዳነይ ጥራሕ። ቀይረ ክመጽእ። በቃ፣ ክዳንካ ቀይር። በቃ፣ ጠዋ። ጠዋል። ሳሚ። ሰላም፣ ሰላም ዲኻ? በይን እንደ ጸኒሕካ፣ በይን እንደ ዘረብካ መጸኒሕካ። እዞም ዓዲ ትሪኦም እና ኣለኻ፣ ሓንሳብ ዓድኹም ዶ ጓንዳ ርዋና እንዳበሉ ክበሳጭውና የጨንቑናን ዘለዉ። እዚ በይንኻ የዛርብኒ ኢልካዮ? ማዕረ ክንድዚ በይንካ እናዘረብካ ትመስል። ብዝኾነ ኣበይ ጸኒሕካ ሕጂ? ኣታ ኣብቲ እንዳ ቪዛ ጸኒሓ እታ ጆን ሓወይ፣ ራእያ በቃ እዚኣ ካባላሸምለ ሕጂ። እዋ። 3 ሰሙን ኢሎም እዮም። ድሕሪ 3 ሰሙን ካምፕ ትኣቱ። ቪዛ ካባላሸማ እዚኦም? ገርመካ እዩ። ገርመካ እንደ ምርጫታት ሂቦም ንጽቡቕ ገብሮ ከም ዘለዉ። እንታይ ምርጫ ሕጂ? እንታይ እሞ ትፈልጦ እንዲ ናይ ሓንሳብ ዓድኻ ወይ ኡጋንዳ፣ ሩዋንዳ። ተዘይኮይኑ ኸዓ ካምፕ ትእሰር ኢኻ ኢሎም። ምሽ? እዚኦም በቃ ኣብዚኣ ርእስና እዮም ዘለዉ፣ ኣይወረዱን ሳብ ኣለዉ። ኣሕቲምልካ እኮ እዩ። ኣታ እዚኦም፣ ኣታ ይገርመካ። 40 ዓመት ስደት፣ ክርተት ኢሎም ሲ ከም ዝኸዱ ኢና ሕጂ ንዓና። እዛ ንእሽተይ ምስትንፋስ ከሎና። ገርም እዩ ሰማዕኺ፣ እንታይ እሞ ክንገብር? ዝኾነ ስራ ኩሉ ደማሚልካ ክትጭነቕ በቃ። ኩሉ ሸለል ጥራሕ ዝበሉ ሰማዕኺ። ኣታ ጆን ሓወይ፣ ኣታ እዚኦም እኮ ንበይኖም እዮም። ሕማም ሕርሲ ተረሳዒ ድብሎ ከምዚ ናይ እዚ። ስደቶም ረሲዖም ንዓና ኸዓ ንእሽተይ ምስትንፋስ ከሊኦምና ኣለዉ። ገርም እዩ። ብዝኾነ ሰማዕኺ፣ ኣነ ተሃዊኸ እየ ዘለኹ ማለት እዩ። ሂና፣ ደዊሉ ከማን ኣጋጣሚ እዛ ዝሪኦም ለካ ጸኒሖም። ሓደ ሓንቲ ኣሎ ሜሪ። ሰላም ያ ዓሚ፣ መጻእካ ኣለኹ። ጠዋል ሓቢበይ። ከምዚ ዝበልኩኻ እዩ። በቃ፣ ንስኻ ትጨነቕ። በቃ፣ በቃ። ያላ፣ ሰላም። በቃ፣ ያላ። የኒ፣ የነስ። ኦ። የኒ መን እያ? ጆኒ እያ። ሰላም ድያ? ሰላም ድያ? በሰዲ። ያና ገለ። ከመይ? ወላ ሕራይ ድዩ? ሰናይ፣ ሰናይ። ቤን ቤን ዳ? በዚ ጸኒሐ ኣጋጣሚ፣ ሃ? ያኸ። ጽሓይካ። በልከ? ሰናይ ድዩ? ኣማን ድያ? ኣቦስተይ። ኣታ ኣነ እስከ ሕጂ በቃ ኣብዚኣ ኮፍ ኢልና። ኣታ ሕጂ ኸ እንዳ ባር ድያ ትብለኒ? ኣታ ከመይ ዓይነት ሰብ ኢኻ ኣታ? ኣታ የና ዓርከይ እንተ ኾንካ ኸ እንዳ ባራት ገለ መለ ገዲፈ። ኦ፣ እንዳ ባር ከይተስምዓኒ። ሰናይ ድያ ሎም ዓንተ። ዕላል፣ ዕላል፣ ሼኽ፣ ዕላል። ኣለና ኣምላኽ መስገን። እንታይ ደኣ? እዚ ኢኻ ገለ ኣይትረአን ኢኻ ዘለኻ። ተጠፋፊና ኬን፣ ሎምስ ወርገ ሕማና ዘለና። እንታይ ተረኺቡ? ንጭነቕ ገለ መለ በቃ ትሚልካ እዩ። እንታይ ጭንቀት እባ ኣይተምጽእ፣ ኣታ ተመስገን በል እባ፣ ኣመስግኖ እባ፣ ዘመስግኖ እኮ ስኢኑ ሎም እዚ ኣምላኽ። ያ፣ ነመስግኖ እንዲና፣ ህይወትና ገለ ክላ፣ መለ። ክላ፣ እታ ኾንካ እታ ዓርከ፣ እ? ሕጂ እንታይ ደኣ ክብለካ ደልየ? ምስዚ ባላባይ ተባኢሰ፣ ምስዚ ሓላፊ ናይ ስራሐይ ማለት እዩ። ስራሕኻ? እዎ፣ ስራሐይ። እንታይ ኣራኺብኩም ምስኡ ደኣ? ኣንታ እንታይ ፈሊጥና ኢኻ፣ ስራሕ በቃ ደሞዝ እናቆረጸ ጠቕ ኣቢልና። ክላ፣ ኣታ እሞ መስተ ገዲፈ ትብል ዘለኻ ስኻ ገደፍካያን ማለት እዩ። ገዲፈ እንደ እየ ንዓርከይ። ዋ፣ እሞ ብምንታይ ደኣ ሰይጉካ? ካብ ሎሚ በቃ እንተ ኣነ ህይወተይ ክቕይር እየ። ምሽ ኣለካ ምስቲ ደሞዝ ዝቆርጾ ዘሎ ምስ ገለ መለ ኩሉ በቃ፣ ኣታ ኣብዛ ዓመት እዚኣስ ሓድሽ ሳይለ ካብ ዝደሊ ኣሎ። ኣጋጣሚ ኸኣ ሲስተር እያ ኣታ። ዋ፣ ኮንጉራ እሞ ዝዓርከይ፣ ኳዕ ሓጎሰካ። እታ እንዳ ኾንካ እንታይ እኒ? እንታይ ኮንጉሩ? ኤሮጳ ኣትያ እንዳበልካ ካብዚ ንላዕሊ እንዳ መን ብስራት ኢለካ ኣሎ። ርግብ በል፣ ኣበይ ኣትያ ኢልካ ኣይትሓተኒ ቅድም። ኣበይ ድያ ኣትያ? ሱዳን ከ ኣትያ ዝብለካ ዘሎ። ብዙሕ እኳ እዩ ዘሎ ቦታ። ሱዳን ድያ ኣትያ? ደሓን እንቋዕ ብሰላም ኣተወት። እንታይ ደኣ ቀይር ኢልካ? እንታይ ከይሓተካ ደኣ ማዕረ ክንዲ ተቐይርካ? ኣታ እንታይ ክትሓተና እሞ ወላ ሓንቲ የብልናን። ንሕና ኸኣ ትርእየና ኣለኻ ከምዛ ወላ ሓንቲ ትማሊ ገንዘብ ወሲድና ሎማዓንቲ ጁባና ሓንቲ የብልና። ሰብ ሎሚ ኩላ በቃ ገንዘብ እንተሰሚዓ፣ ፍቕራን ሕውነታን እያ ደርብያትልካ ትኸይድ። ኣታ ትርእዮ እንዲኻ ዘለኻ ንገንዘብ ክብል ዶ ኣይኮነን እዚ ኩሉ ዝጻደፍ ዘሎ? እሞ ንዓርካ እንተይ ዘይሓጊዝካ ደኣ ንምንታይ እዩ ገንዘብ ኣብ ምንታይ ኢኻ ትጥቀመሉ? እሱ ደኣ ሓገዝ ኣይጽላን እዩ፣ ግን ከምዚ ሕጂ ኣብ ትርእየና። ዓቢ ሽግርስ የለን። ደሓን ብዝኾነ ግን ኣነ እንታይ ክብለካ ደልየ፣ ገንዘብ ጥራይ ዘይኮንኩ ክህባ ደልየ፣ ዲጋ ኣሎ ስራሕ ክትእትወኒ። ኣነ ከም ዝበልኩኻ ማለት ህይወተይ ሕጂ ኩሉ ክቕይር እንተኾይነ ስራሕ ሓድሽ ህይወት ክርኢ ስራሕ ደኣ ጸገም ዝበሃል የለን። ኣጋጣሚ ከማን ካብ ዝገርመካ ዕድልካ ጽቡቕ። ንሆለት ገለ ኢሎሞ ኣለዉ፣ ቢዝኡ ገለ ተጸይቓ ኣብ ናቱ ክእትወካ እያ። ጽቡቕ። ኣነ ክኣቱ እንታይ ደሊ ሎሚ በቃ ግን ስራሕ ሰጥ ዕድል ኢልካ፣ ደሊ። እዚ ስቕ ኢልካ ሓደ መዓልቲ ትሰርሕ፣ ሓደ መዓልቲ ትወፍር ቺት፣ ኣይኮነን። ቺት፣ ቺት፣ የና ዓርከይ፣ ሎሚ ተሪፉ እዩ። የለን። ኣዛ ከምኣ ኣላ። ተጌርካ ደኣ ኩሉ ሰብ ክፈትወካ እዩ። ባዕ፣ ገርማካ ኩሉ ሰብ ከማን ርሒቖም እዮም ዘለዉ እያ። ምስ ሰራሕናስ መጹና ኾኑ እምበር። ህይወትካ ህይወት ሓብትኻ ኣይኮነን፣ ህይወት ካልእ ክትቅይር ኢኻ። ላይ ሕጂ። በቃ። ቋዕ ጥራይ በቃ ከምዚኣ በልካ። በቃ እሞ ሕጂ ደውለሉ። ክድውለሉ እየ፣ ጸገም ዝበሃል የለን። ደውለሉ እያ፣ ገለ ዕውተና ኾኑ እምበር። እ? ጠዋሊ፣ ጠዋሊ። መርሓባ። ሳማ ዓርከይ። ሰናይ ድዩ? ኣቦስተይ ቦስቶ፣ ከመይ ኣሎ ስራሕ? ኣለና ሳማ ዓርከይ። ኣታ ሕጂ መንጎ ስራሕ ንእሽተይ ከሸግረካ ደልየ ኣለኹ። ያኺ እቲ ጆን ዓርከይ ትፈልጦ እንዲኻ? ኣታ ማራ ሕማቕ ኣሎ፣ በቃ ሕጂ ስራሕ ገለ በቃ ደልዩ ማራ ሕማቕ ስለ ዘሎ ስራሕ ገለ ኣብኣ ከመይ? እንታይ ሕማቕ ኮይነ? እንታይ ማለት እዩ? እንታይ ኮይኑ ድዩ? ስራሕ ገለ እሞ ኣንታ ሲስተሩ ኣትያ ኣላ ኣብቲ ሱዳን በቃ ነለካ ሕጂ ማራ ተጨኒቑ በቃ ንዓይ ዓቕሊ ኣጽቢቡሎ። ሓደ ግዜ እሞ ከምዚኣ እዩ ነይሩ፣ ከምዚኣ ከኣ ከሪበ ነይረ። ባእ፣ ንዓ በጃኻ ሳማ ዓርከይ፣ በቃ ንዑ ከም ገለ ግበሮ፣ ያኽ፣ ናይዚ ይኸፍእ። በቃ በል፣ ሓወይ፣ ካብ ሸገር ክትመጽእ እሞ፣ እዛ ሽም ግበር፣ ሕጂ ይቕሬታ፣ ኣብ ስራሕ ስለ ዘለኹ፣ ሰዓት 9 ጽባሕ ስለ ዘለኹ፣ ሓላፊ ክረኽቦ። በቃ፣ ሰዓት 9። ኣብታ ሱፐር ክሰዶ እዩ፣ በቃ፣ ክሕብሮ፣ ኣብኣ ክመጻካ እዩ፣ ሰዓት 8:30። ኣብሽርካ፣ ኣብሽርካ ሳማ ዓርከይ። ኦኬ፣ ባይ ባይ። በቃ ባይ፣ ብሩክ መዓልቲ። ዮኒ። ተስፋ ኣለዎ ድዩ? ባ፣ ዕድል ጌርካ ኣለኻ፣ ናይ ብሓቂ ዕድል። ተዓድል፣ ተዓድለኛ እንድያ፣ ትፈልጠና እንድያ። ኣታ ቀደምስ ጎበ ዝፍንቅል ነይረ። እንታይ ሎምስ እንጥኢ ጠርሽና ኢና መስለኒ። ሎም ደኣ ሓሙኽሽቲ ተቐይራ ኣላ ዕድልካ፣ ደሓን ግደፎ ጥራሕ። ሎሚ ስራሕ ኣሎ ዕድል እንተ ኾንካ። እ? ስምዓኒ፣ ጽባሕ ሰዓት 8:30 ኣብኣ ክትኸዶ፣ ብታ ስፖርት ትፈልጣ እንዲኻ ስርሑ። እወ፣ እቲኣ ናይ ቀደም ስርሑ። ናይ ሳሚ። በቃ ኣብኣ ትኸዶ ሰዓት 8:30 ኣብኣ ትኣቱ። ጸገም ባል የለን። እንኳን እዚኣ ስራሕ ረኸብካ። ኣነ ስራሕ እዩ ዘገድሰኒ፣ ተረዲእካ? በቃ ኣብሽርካ፣ ጸገም ዝበሃል የለን። ንዓና ከናጋብዘካ። ካልእ መዓልቲ ጥራይ፣ ሕጂ ደኣ ብዓቢኡ ገንዘብካ ገለ ምስ ተዋሃብካ፣ ጽቡቅ ጌርካ ሽዑ ርጉድካ ተጋብዘና ሰዓት። ሕፍሰን፣ በቃ፣ ያላ፣ ብሩኽ መዓልቲ። ናይ ንሱ ዳ ካልኣይ ከዓ እንታይ ትገብራ? እዚኣ ያቑት ትብያ ኣለኻ። እዚኣ ትቆያ። ሽዑ ዝኾነ ነገር ክትሓልም ከለኻ ንኣብነት ከርእየካ። እዚኣ ማለት እዩ። እዚኣ ጌርካ፣ እዚኣ ጣውት እዚኣ ጌርካ፣ ቀጥ ኢልካ ክትዓጽ ትኽእል። እዚ ጸገም ኣይብሉ። ኮርታ ኢኻ ሓንቲ። በቃ፣ ጽቡቅ። ካልእ እተን ኣሰዳድርዕን ከምዚኣ ማለት እዩ። ሙሉእ እዚአን ሓደ ዓይነት ዘለዋ እዚኣ ትገብረሉ። ጸገም ኣይብሉ። እዚአን በቃ ማለት ሰሪሕካ ትፈልጥ ኢኻ፣ ትፈልጥ ኢኻ። ሰሪሐለ ስፖርት በቃ፣ ሰሪሐለ ጽቡቅ። ሰማዕ። ሕጂ በቃ ነዚ መስል ማለት እዩ። ቀንዲ ካብ በቲያ ኣለዋ ድሓን ከርእየካ ሕጂ። ንዓና በቲያ ነዚኣ ዘለዋ ከርእየካ። ኦኬ። በቃ ኣብዚኣ ከለዋ ከዘን ቢራ ኩሉ ግዜ እዚአን ዋላ ሓንቲ ጸገም ቢራ ተሰተነ እዚ? ከምኡ ዝበሃል እዩ። ግን እዚኣ ጌርካ ኩሉ ግዜ እዚኣ ትሰብረለን። ፍሉጣት እዚአን ጸገም ዝበሃል የብሉን። ብውልእ እዚ ዝትርእዮ ኣለኻ፣ እዚ ሽትያ በዚ፣ እዚ ዝሽተ ዝደሎ ጽማቓት ገለ ሓደ ኢኻ ትገብሮ። እዚአን ዋላ ሓንቲ ጸገም ዝበሃል የብሉን። ንስኻ እዚአን ብምሉእ ርኣይ። ዋላ እዚ በዚ ደሎ ብድሕሪኻ ደሎ። መዓት ሽትያ እዩ። እዚአን በቃ እዚኣ ጌርካ ልክዕ ሓደ ዓይነት በብዘለዎም በብናተን። ኦኬ። እዚኣ ሕጂ ወዲአያ ኣለ። ብዝኾነ ሕጂ ሓንቲ ተሪፋ ኣላ። እዚአን ሪኢኻየን ኣለኻ ምሽ? በቃ እዚ ላዕሊ ዘሎ ኸኣ ልክዕ ከምዚኣ ዘለዋ ማለት ነናት በብናተን። ሕጂ ክረኽበካ ሕጂ ደሓን ምስኡ ክራኸብ እንደ እንታይ ክብል ብዛዕባ እቲ ገንዘብ ከኣ ክንሰማማዕ። ደሓን ጸገም ዝበሃል የብሉን። ከመይ ቋንቋ ትፈልያ ዋላ ስለ ደሓን ጸገም በሃል ትዛረብ። በቃ፣ ኣብዚኣ ተቤት ጽሕፈት፣ ኣብኣ ርኸቦ፣ ኣብዚኣ ትሰርሕ ትጸንሕ። እዋ። በቃ፣ ረኺብካዮ ምጻእ። ሳሚ! መርሓባ። ኣታ ታይ ስራሕኩም እንደ ገፊሕ የለ። ዋ፣ ወጣ ኣዲስ ኣበባ ትወዝ። ጥቃ ኣለዉ ካልእ ሰራሕተኛ ደሓን ጸገም የብሉን። ብዝኾነ ከመይ እንታይ ኢልካ እባ? ባ፣ ኣነ በላና ኢኻ ደሓን እዩ ትመስል ዘሎ። ማ ደሓን እዩ፣ ወጣ፣ ብዛዕባ ገንዘብ ንዛረብ ጸኒሕና ገለ። ስራሕ እኳ ጽባሕ ክትጅምር ኢሉኒ። ዋ። ጽባሕ ዶ ኢልካ? ጽባሕ ኢሉ ኣሎ። ኣነ ጽባሕ ከማን ተሓጋግየን ገለን ክመን ወዲና ዘለና። ሕጂ ዋላ ሓንቲ ተሰሚዕካ ከምሽ? ተሰማሚዐ ኣለኹ። ኣብ 35 ክምልኣልካ ገለ ኢሉኒ ኣሎ። በቃ ጽቡቕ። ምቑራጽ የብላን። ዋ። ዋላ ጽባሕ ክንከይድ ከሎ ተሰማሚዕና ዋላ። እንታይ ትገብር ግን ኣብዚ ኩሉ ግዜ እዞም ዓዲ ኣብ ስራሕን ኣብ ዘረባን እዮም ዝኣምኑ። ኣብዛ ሰሙን እዚኣ ገለ ጣስ በቃ፣ ከምዚኣ ስፖርት ሪኤ በቃ፣ ዋላ ሓንቲ። ግልብጥብጥ ከብላ እያ ኩላ እዛ ስፖርት። በቃ፣ ኣብሽርካ፣ ኣብሽርካ፣ በቃ። በቃ፣ ጽቡቕ ደሓን፣ ኣጆኻ ጥራይ። እዛ ስራሕ ዝኾነ እኳ ሳሚ ዓርከይ፣ ሕጂ ኣብ መንጎ ስራሕ ዝኾነ ነገር ከይገብረልካ ንዓኻ። ጽባሕ ግን ሻይ ከይንብል እኳ ይቕሬታ፣ ሶሪ። ስራሕ፣ ስራሕ ይጽናሕ እዩ። በቃ፣ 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 ጽባሕ ደሓን ንረአ። ጽባሕ ግን ንግሆ ክመጽእ እየ፣ ባዕለይ እቆጻጸር እየ እዛ ገዛ። ጠዋሊ፣ ጠዋሊ፣ ጆን ሓው። ኦኬ፣ ባይ። ኦኬ። እንታይ ኣለካ ዓርከይ? ኦ፣ ሳሚ ዓርከይ። ሰላም ዲኻ? ሰላም እዩ። ሞኸ። ዋይ፣ ኣምላኽ ይመስገን ሰላም እዩ። ከመይ እዩ? በልከ? ሰላም እዩ፣ ሰላም። ኣንታ ሰሊጥካ ዶ ዝኸድካዮ ንግሆ? ኣታ ናቱ ሰሊጥኒ ሂብኒ ተሓጋጊ ኩሉ ናይዚኦም በል በጃኻ ኢለካ ተኣሊካ። ኣታ ናይዞም ዓዲ እዚኦም ገዲፍካ በጃኻ ግደፎም በጃ። ሕጂ እስኪ በጃኻ ንቑረስ ጥሜት ሜትና ኣርፊድና። ኣታ ኣሊፍ እንታይ ተጸብለካ? ደስ ትበልዕ ነበርካ። ኣነ እኳ ምስ ደንጎየ ናብኡ ንእሽተይ በሊዐ ጥቓ ስራሕና። ኣታ ሳሚ ብዘይ ብኣኻ ከም ዘይበልዕ እናፈለጥካ እንታይ ኢኻ ትዛረብ ዘለኻ? ሕጂ ግን ንምሳሕ ንቐርብ ኖ፣ ኖ፣ ማለት ኖ፣ እዩ። ኖ፣ ጽናሕ እሞ። ድጋዛዛእ ንብረት ኣለኒ ድዩ? ቅድሚኡ ግን ኣነ ከዓርከይ። ደዊለ እንደ ጸኒሕና ካቢ። ኮቦርታን ሰላይ ድሌካ ኢሎም ኣለዉ። ሕጂ ብጣሕና መርከዝ ገዚአ ኣለካ ዓርከይ። ንስኻ ግን በሊዕካ ጽናሕ በቃ፣ ክመጽእ ቀልጢፈ። ቀልጢፍካ ግን ምጻእ፣ ገዛ ክጽበየካ። በቃ፣ ሓራይ ጸገም የለን። እዋል በቃ ሰብ። ስረ ዝብልኹም ዓድስ 40 ዓመት ከም ዘይተሰደድኩምስ ሓንቲ መዓልቲ ሰላም ከሊእኹምና ክትሓድሩ? እሞ ካልኦምስ ከኣ ካብ ዝፈትዎ ዓርከይ ፈልዮምኒ። ኣንታ ኣምላኽ ኣቦይ፣ ሽግርናን ጸገምናን ርኢኻ ምሕረት ተውርደልና። መፂአ ኣለኹ፣ ወሪደ ኣለኹ ካብ ባስ። በቃ ሓራይ ኣብኡ ክፅበየካ። ኦኬ፣ ሓራይ። እንታ ኣለኻ፣ ኣለኻ ብህይወት? ኣንታ ኣበይ ኣለኻ? ኣብ ስራሕ ኣለኻ? ኣብ ኣለኻ 3 ዓመት ሙሉእ። እንታይ ትብል? ኣንታ ከሸግረካ እንደግደ ሓንቲ ስታይ እንደደለ ነይረ። ገለ ገዛ ክራይ ገለ ዝካረ ኣይትፈልጥን? በይንኻ እሞ ዘለኻ? በይነ ኣለኹ፣ ዝገርመካ፣ በይነይ። ሳብ፣ ተወልሐ ገለ። ናይ ኣጋጣሚ ዕድል ጌርካ ኣለኻ፣ እዛ ዓርከይ ብዛዕባ ከምኡ ኣለና ክንመጽእ እንታይ ትብል ኣለኻ? ሸጊሩ እንዲ ዘሎ፣ በይኑ እንዲ ዘሎ ገዛ። እንኬዝ ምናልባት ክሕቶ እንደና ጽንሕ ዝመጠናሕኒ። ክሕቶ እንደና፣ ኣቱ ብሓንሳብ ዝኾነ። ንዓበል ሓሳብ ርሕቕና ንኽንዘራረብ? ወላ ሓንቲ ርሒቕ እዩ ዘሎ። ኣይጸገም። ዘረባ እሞ ዘረባ። ዘራረቡ ድማ በዛ ብሳይ። ሰላም ዲኻ? ናይ ኣሌክሳንደር ይበሃል። ናይ ኣቶ ባልስ፣ ናይ ኣሜራ፣ ወረብ፣ ሌላ። ኣጋጣሚ እዚ ሓውና ሰብ ገዛ ኸራይ ገለ ገለ ተዛረብና፣ ገዛ ኸራይ ገለ ይደሊ እዩ ሓውና እውን ገለ ኢልና፣ ከመይ ሓቅነት ኣለዎ ድዩ ዋላስ ከመይ? ኣጋጣሚ ኮይኑ እምበር ጽቡቕ ደላ። ኣነ ከማን ዘለኹዎ ሲ ብጣዕሚ ሕማቕ ከባቢ ገዛውቲ ቤት እዩ፣ ርሑቕ እዩ፣ ኣነ። ናተይ ኣለም እዩ። ጸገም ዘሎ ይኮነ። ቀረባ እታ ገዛ፣ መድሓኒ ዓርኪ እታ ገዛ እሞ ብሓንሳብ ገዛ ኣነስ ገድፈኩም፣ ሶሪ። ሶሪ፣ ሓንቲ ዓኺ። ስራሕ ኣለና። ንዓይ ባዕለይ ለማዓንቲ ባዕለይ ከኒየለይ በቃ ብጣዕሚ እየ ዘመስግነካ። ሓደ መዓልቲ ሻ ክንሰቲ ኢና። ወዲ በዓልተይ በቃ። በቃ፣ ጽፈት ያብዚ። ላ፣ ገዛ ገዛ ከሪአካ ለማዓንቲ። ያሞ፣ ያሞ፣ በቃ ለማዓንቲ ከሪአካ። ሰላም እዩ፣ የና ሓወይ፣ ኣቦስ ኣምላኽ ይመስገን። ወለዳ እሞ እንታይ እሞ እስር ቤት ዳ ኣነ ናልካ ዓራት ንውዕል ንሓድር። ከመይ ከ ብኣኻ እውን ሰላም ድዩ ህይወት ስራሕ? ጽቡቅ፣ ጽቡቅ፣ ጽቡቅ። ኣሁን ጋዛ እንታይ ጸገም ኣለዎ? ሕጂ ደዊልካ ኣለኻ እንዲኻ። ኖ፣ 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 ከምኡ ይትበል። በቃ በል ኣብ ስራሕኻ ትህሉ ንሓ ከይርብሸካ ሕጂ ብዝኾነ በቃ ንዳወል ተፋላሓ። በቃ፣ በቃ፣ ጸገም። ኦኬ፣ እናመስገንኩ እየ። ኣረ፣ እሺ። ቻው። እዚኣ ሰለስተ ራእያ ማዕረገይ ንርቢ። እዚኣ ሽቓቕ እያ። እዚኣ ሽም ገለ። እዚኣ ጽቡቕቲ እያ። ትሪኣ ኣለኻ ገዛ ማለት እዩ። ዝኾነ ገዛኻ ባዕልኻ ምንኣርካ ብዙሕ ኣገዳሲ ኣይኮነን። ረኣያ እሞ። ብጣዕሚ ጽቡቕቲ፣ ብጣዕሚ ጽቡቕቲ። ፈትያ እዛ ገዛ፣ እ? ከምዚ እዚኣ ናትካ ዓራት እንድያ? እዚኣ ኸዓ ሳሎን፣ ዓራተይ። እዚኣ ከም ቅልልና ጋሻ ገለ ተመጺእና፣ ምናልባት ብዛዕባ ከም ትፈልጦ መርዓ ገለ ገለ ስለ ዘሎ፣ ኣብዚኣ ይድቅስ ማለት እዩ። ሳልሳይ ወሲኽና ሰላም ዘሎ ገዛ ኸራይ ምኹን ድዩ? ገዛ ክራይ 2700። በቃ ፅቡቅ፣ ሓደ ሰብ ወሲኽና ፅቡቅ ንነብር። እዛ ገዛ ብጣዕሚ ፅብቕቲ እንታይ እያ። ይመስልካ? እቲ መናጀር ናይዚ ገዛ ኣየፍቅድን እዩ። ሕጂ ሰለስተ ተኾይንካ ግድን ደዊሉ ስለምንታይ እዚ ኣትዩ፣ በቃ ስለምንታይ ዘይሓበርኩምኒ ኣትዩ ገለ መለ ስለ ዝገብር፣ ሰለስተ ክልቲና ኮይና ፅፉፋት ኮይና። ዓርከይ 3 ዓመት ምሉእ ኢና ተቐሚጥና እዚ ገዛ እዚ። ረዲካ? ሓንቲ መዓልቲ ኢና ብዚኣ ተጨቃጭቀና ዘይንፈልጥ። ብኮለት ኮይኑ ተኣሲሩ ስጅን ኮይኑ እምበር። ኣነ ስለዚ ኩሉ ኣነ ፈትያ ዘለኹ እታ ገዛ እንደገና ቀረባ እያ። ዘፀግም ነገር የብሉን። ሕጂ እታ ንኸይታ ንብረት ገለ ኣለዋ። ናተይ እኳ ብዙሕ ንብረት የለን። በቃ ምርጫ ፅባሕ ከባዝሐልካ እንዴ? በቃ ፅባሕ ከባዝሐልካ፣ ድሕሪ ፅባሕ ሓሙስ ገለ ክትመፅእ ኢኻ ናይ ምሸት ማለት እዩ። እቱ ሕጂ ኣነ ናብ ስራሕ እየ። ሓሙስ ግን መፍትሒ ከባዚሐ ባዕለይ በቃ ደዊልካ ሳንጣኻ ገለታት ሒዝካ ትመፅእ። ደቀሲኻ እዚኣ ከምዚኣ ገርና ላኸ ፎርም ስቴሽን ዝኮረና ቴሌፎን ሒዛ 054 ኢልካ መዝግብ። 23 21። እዚኣ ገርካ ትኸይድ ማለት እዩ። እዚ ምትባኽ ረኣያ ተደሊኻ? ላ ፀገም ይብሉ። ኣነ እታ ዘብለኒ ብዙሕ ኣብታ ደገ ሰነ ብልታ መደቀስ እምበር ካልእ ብዙሕ በቃ ነገር እሞ የለን። ወላ በቃ መደቀስ ጥራሕ ዘድልየካ ዘሎ ንዓኻ ማለት እዩ። ፅቡቅ ሌላ በቃ በቃ ሓሙሽተ ጠዋል። ንወድእ። በቃ ጠዋል ክንመፅና በቃ ክድውለልካ እየ። ፀገም ይብሉ። ጠዋል በቃ። ሃሎ። ሰላም ሰላም፣ ከመይ ከ ደሓን ዶ? ሰላም ዲኻ? እንታይ ትብል? ኣብ ስራሕ እንድየ ዘለኹ፣ ምሸት ዘይትድውለለይ። ባይ በቃ፣ በለባይ መፂኒ፣ ይቕረታ፣ ባይ ዝዓርከይ። ጠዋል ባይ፣ ባይ። ዋዕ፣ እንታይ መዓት እዩ እዚ? ኣታ ትማሊ ባ ቤላ እዩ ገይርኒ ኢኻ። እዚኣ ምሳይ ትኸይድ ሰንበረ ከምዚኣ ቁምቀም ኣለኒ እያ። ሜሮን፣ ኣ? መልክዕስ ነይሩ እሞ ጅባ እንዳ ሓላ ኮይኑ እንታይ ክኸውን ሎ መዓንቲ እያ? 50 ሒዝካ ዳ ኣይኮነ ሻሂ ክስተ ሓደ ኣንጎሎ እኳ ኣታ ሎማዓንቲ ኣሌክ ስራሕ ይብሉ ይመስለኒ። ዋ፣ ምንዑ ገለ ምግባር እዩ። እ? እታ ኣሌክ ዓርከይ ሎማዓንቲ ስራሕ ኣለካ ድዩ? ኣታ ተኾንካ ኣታ ሜሮን ዓርከይ። ሎማዓንቲ ዳ ቀዳም እንድዩ፣ ዕረፍትና ድዩ ሎማዓንቲ? ቤላ ቤላ ኣሌክ ዓርከይ፣ እንታይ ደኣ እሞ ተዓዛዚና ዘይንመጽእ ደኣ? ኣታ እንታይ ባህልኻ እዩ ተቐናዚና ኢልካ ዘለኻ? ኣታ ኣብ ባህልኻ ኣይተረድአኒ። እንታይ ኢኻ ትብል ዘለኻ? ኣሌክ ዓርከይ እዚኣ ርድእት እንድያ። እንድያ እሞ ተዘናጊዕና ንምጻእ። ኣታ ስማዕ ኣሎ። ሻሂ ሰቲና ዘይምጻእ ዳ ዘይትብል ደኣ እሞ ቋንቋ ኣዴኻ እኮ ኣጥፊእካዮ። ቃንዛ ማንዛ እንታይ ኢኻ ይበሃላ? ስማዕ እስኪ። ብቐዳማይ ካብ ማለያ ዘይብሉ ገንዘብ ኩና ኣጥፊና። እሞ ከዓ ንመስተ ትርጉም ዘይብሉ። ስለዚ መስተ ንዓና ኣይኮነን ንዝኾነ ሰብ ክጠቅም ኣይከኣልን። ስለዚ ኔወለ መስተ በጃኻ በዚሑ። ኣነ ጋር ጌታ ኣታ ነብስኻ ተፈልጥ ገንዘብ 24 ሰዓት ክጻወት ጽቡቅ ስጋ ትሓት ዘለኻ። ስማዕ እስኪ። ሰሪሕኻ ተምጺኻ ኣብ ጅባኻ ተሊካ ክትሕጎሰሉ፣ ክትቃበል፣ ክትበልዐሉ፣ ክትሰትዮ እንተዘይኮይኑ እንታይ ትርጉም ዘለዎ? እንታይ ኢኻ ትገብረሉ እስኪ ንገረኒ። ኣታ ኣሌክ ዓርከይ ኣብ ኩሉ ጥዑም ኢኻ። እዚኣ ከም ገለ ግበሪ፣ ሓንቲ ፈልቲ እዚኣ ኣላትካ ኣሌክ ዓርከይ፣ በጃኻ እያ። ባዕ። ባዕ፣ ኣታ ሜሮን ዓርከይ በዚሑ፣ በዚሑ። ባዕ። ስማዕ እስኪ፣ ኣነ እኳ ምፍታውካ ይፈትወካ እንደ ሜሮን ዓርከይ፣ ግን ብዝኾነ በቃ ንዓኻ ክብል ዘይኮይነ እምበር ኣነ እኳ ብዙሕ ብጽሕ ኢልና ምጻእካ። ቤላ ቤላ ኣሌክ ዓርከይ ንዓበል ስረ ደሓን እታ ናይ ላዕሊ ጥራይ ከም ገለ ግበራ። እዚኣ ቀይራ? ኦ፣ ኖርማል። ጠዋሊ። ሰናይ መዓልቲ እንታይ እያ? እዛ ዕድል ጌርክለኺ እያ። ኣሊከ። ዋይ፣ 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 ዋይ። ኧረ ሰባሕ። ኧረ መን ኢኻ እዛ ይገባ ታሰብ። ፈሓለ እያ። ኣሌክ ዓርከይ። እንዲያውም እስኪ። ቶሎ፣ እንዲያውም እስኪ። ና፣ ና፣ ና። ኣሌክ። ኣታ ኾንካ? ኣሌክ ዓርከይ ዝሓየሸ ኣምፅኤ ኣለካ፣ ኣታ፣ ኣታ፣ ኣታ። ዋ። ኣታ እዚኣ 5 ዓመት ተኸዲና እያ። ጣላቕ ፈትዋ መዓት እያ እዚኣ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። ኣሌክ ዓርከይ ደሓን፣ ምስ ፋብሪካ ንዛረብ። ንሕጂ ደሓን ዝኾነ። ካብቲ ናተይ ኣምፅእ ኣሌክ ዓርከይ ኖርማል። ኣታ ኾንካ? ኣታ ክንደይ ትደፍር? ናትካ ዶ ፋፈር ዲኻ ክትጥቀመሉ? እንታይ ረጂ ዲኻ ክትገብሮ እዚ? ኣታ፣ ዋ። ኣታ፣ መን እያ? ኣታ፣ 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 ኣታ ከተሰልየና፣ ኣታ ናበይ ኢና ንኸይድ ዘለና? ዋ! እውይ፣ እውይ፣ ኣሌክ፣ እውይ፣ ኣሌክ፣ እውይ፣ ኣሌክ። ተዘሕመኒ እኮ እያ፣ ተዘሕመኒ። እውይ። ባዕ። ኦኬ፣ ሰናይ መዓልቲ እያ። ኣታ እንዳ ወሲ። ባዕልኻ መስኩር ኣለካ። እንታይ ኢኹም ተውፅሉ ዝመዳፍ ኣነ ዝገርመኒ። ክዳንሲ እንታይ እሞ እዚኣስ እንታይ ወሲኻ እስከ? ዝነበረ ጠፍአ እንታይ ምሳ እንዳለ። ኣታ ኣሌክ ዓርከይ፣ ኣታ፣ ኣታ፣ ብሰንኪ ክዳን ዝኹሉ ግርማ ጨዊኻ ጸኒሕካ፣ ኣታ ኣሌክ ዓርከይ፣ ራእይ እስኪ። ሰማዕና? ኣታ ናበይ ኢኻ ክትወስደና? ሎማዓንቲ ዝወስደካ ኣሌክ ዓርከይ፣ እቲ ቦታ ልዕለይ ከም ትፈትዎ ይፈልጥ እየ። ኣብኡ ከኣ ኣለዋ፣ ካብተን ጥዑም ድምጸን ከኣ ክትቃጠበ፣ ክትቃዛዘ፣ ክትክየፊ፣ በየዓይነቱ እዩ ኣሌክ ዓርከይ፣ ባ፣ ከመይ ጥራይ። ኣታ ስማዕ ሜሮን ዓርከይ፣ ስማዕ እኮ ጥዑም ተምጺኻ። ኣባል ግን ገንዘብ፣ ገንዘብ፣ ኣብ ገንዘብ ተደክም ኣለኻ። ገንዘብ ዝበሃል። ኣታ ኣሌክ ዓርከይ፣ ኣታ፣ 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 ኣታ ቀደም ከምዚ ንብል፣ ኣታ ንስኻ ከምዚ ኮይንካ ኣታ ኣሌክ። ኣታ ንነብስና ተኻሪና ገዛ ነቲ ገንዘብ እኳ ክንካረየሉ ጽበ ኣለኻ። ኣታ ኣሌክ ዓርከይ፣ ኣታ። ኣታ ሜሮን ዓርከይ ትፈልጥ ዲኻ? ኣብ እስራኤል ሓንቲ መሬት እንደ ጌርካ ስጉም ከማን ብዘይ ሸክል ክትንቀሳቐስ ኣይትኽእልን ኢኻ። ስለዚ እንታይ ትዛረብ ኣለኻ? ኣሌክ ዓርከይ፣ ንዓናይ ጥራይ፣ ንዓናይ ጥራይ። ባዕ። ብዙሕ መንገዲ እዩ ዘሎ፣ ብዙሕ መንገዲ እዩ ዘሎ። ብዙሕ መንገዲ እዩ ዘሎ፣ ንዓናይ ጥራይ። ውይ፣ ውይ፣ ሳስ። ሳሚ ዓርከይ፣ ኣቦ ሰዲሕ ኣይብል። ቤላ፣ ቤላ፣ ናፍቖት ገዲፍካ ጽቡቕ ኣለና። ዋላ በርኾሽም ጽቡቕ ኣለና ሳሚ ዓርከይ። እንታይ ደኣ ክብለካ ዘለ? ኣጋጣሚ ረሲት ሒዘልካ ኣለኹ እንደ ክሰደልካ እየ መሰጅ፣ ተቐበላ ኢኻ። ናይ ስኽፍታ ዘይኮነ ሳሚ ዓርከይ፣ ጉቦኻ እንድዮ፣ በሎ እንዲኻ ዘላ። በቃ፣ በቃ፣ ሳሚ ዓርከይ፣ በቃ፣ ክድውለልካ እየ ብቀጻሊ። ባይ ሓቢቢ። ናይ ዋላ ተኾነ ሻቕሎት ዓቕሊ ምግባር እዩ ዘለዎ መቐረት። ጽባሕ እውን ኣሎ መግለጺ ናፍቖት። ናይዚ ኩሉ መከራ፣ ናይዚ ኩሉ ኸርተት፣ ተዓሪጹ ኩላ። በደል ንራኸብ ኢና። ስቓይ ኣሎ ኮራዋ፣ ስቓይ ኣሎ ኮራዋ። ብሓንሳብ ክንነብር ንራኸብ ኢና። ወዲ ጽላልና ኸነደሊ ንራኸብ ኢና። ስቓይ ከመይ ከኣ ነይሩ? ኣለና ኣምላኽ ይመስገን። ሰላም ዲኺ ብወገንካ? ኣነ ትማል ኩዕሶ ምስ ኣለወ ከ ናብዚኣ ሎማዓንቲ መፅእ ካብ ዝገርመኒ። ኣርሰናል ሕጉሰ ማለት ማለት። ትማሊ ከመይ ድም ሕጉሶም? ኣታ ከ እንታይ እኮ ገለ ዓይነት ከ ኣርሰናል። በልከ? ኣታ ከመይ ትኸዶ ኣለኻ እስር ቤት ቁሩብ ጸሊምካ እምበር ሰላም ኣለኻ ነብስኻ ዳ? ኣብኡ እንታይ እሞ እስር ቤት እንታይ ክትዛረበሉ ኢኻ? ናይ እስር ቤት ደኣ እሞ እስር ቤት እኮ ኢሎሞ። ካብኡ ንላዕሊ እንታይ እሞ ትብል? ኣጆኻ፣ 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 ተስፋ ዘይምቑራጽ። ዝኾነ ኣሊካ ዓርከይ፣ እቲ ገንዘብ እንድየ ክሰዶ መጺእካ ዘለኹ። ነዚ እቲ ገንዘብ ክትበሊ ሎማዓንቲ እሞ ክሰዶ። ኣታ ሳሚ ዓርከይ፣ ተስፋ ኢኻ ትመጽእ። ናይ እቶት ገለ ኣይትሓልልና። ኣነ እኮ ትማሊ እኮ እየ ካብ ዝገርመካ። ትኹን ዘይድውለለይ ትማሊ። እቲ ሃይ ባንኪ? ትማሊ እቲ ኣብ ሰዓት 3 መርዓ መትየ። ዋይ፣ ኣነ ደኣ ጥራሕን፣ ክመጽእ እየ፣ ብሰልፉ ቀዳማይ ሞቢለ ዝኾነ ጣሽሙ ይብልኩኻን። ብዝኾነ ደሓን ጸገም የብሉን። ከም ትፈልጦ ገንዘብ ጅባኻ ሒዝካ ከም ዘይዛወር ትፈልጥ ኢኻ። ኣነ ኸኣ እትየ በቃ ገንዘብ ምስ በዝሐኒ ገለስ፣ ባዕ፣ ገለ ኢለ እትየ። በቃ ደሓን ጣሽሙ ዘይንገብር እሞ፣ ድመጽእ ሰሉስ ሓሙስ መጽእ እሞ፣ እዋ። ሽዑ ቀሪብካ ለይ ጽናሕ። በቃ ስራሕ ኣፍቂደ ወላ ከውጸልካ እየ ገንዘብካ። በቃ፣ በቃ፣ ጸገም ግን የብሉን። ከውጸልካ። ሕጂ ግን ናይ ሻሂ ገለ ኣለካ ድዩ? ዋላ ሓንቲ ጸገም የብለይን፣ እንታይ እሞ። ናብዚኣ ኣላ 100 ቅርሺ በቃ፣ ላ፣ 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 ሕንዲ ዶ? እንታይ እሞ፣ እንታይ ጸገም ኣሎ? መጸካ ሓሙስ ጥራይ ኣብጺኻ ጽናሕ። ጠዋል እዚኣ በቃ ግድን እያ ኣውጽእልካ ክጸንሕ። በቃ፣ በቃ። እ? በል እስኪ ገለ ምግቢ። ዋ፣ ምግቢ እኮ ኣይብላዕን እዩ ሕጂ። እንታይ ደኣ? ኦ፣ ተዘናጋዕ እስኪ። እንታይ ደኣ እዮም እዚኦም? ዋ። እታ እዞም ነገር እዚኦም እኮ ሎማዓንቲ ቁም ነገር፣ ኣውላ ኣብዚ ዘሎ ሽትያ ብምሉእ ክኸፍለ ሎማዓንቲ። ሓጉዘ እየ ዘለኹ ሎማዓንቲ እያ። ባዕ። ሎማ ከመይ ደም ሓጉዛዊ? ስና ኹም ሎማ። ሎማዓንቲ ገረም በርቲዑ ዘሎ ትርኢ ኣላ። ዋይ! ተረኸ ነገር ሂብዎ ዝነበረ። ዝኹሉ ሸሓን እናተኸፈለ እዚ ምንጡስ ዝኾነ ወዲ እዚ ኣሎ በቃ ሓደ። እንታይ ኾንካ እታ? ሰራሕ ኢሉ ኣሎ። ያ፣ ክንደይ ገንዘብ ከም ዝኸፈል ትፈልጥ ዲኻ እዚ? ዝለዓለ እኮ እዩ ዝኸፈል። እንታይ እሞ? ዓቕሙ ገብር ኣሎ ባ። ተኖ፣ ዓስባ ነይርዎ እምበር፣ ባ። ክላ፣ እታ ግዜ ከማን ኣኺላ ብቻ ኢለካ። ክላ፣ ንኸይድ በል። ክላ፣ ዕረፍቲ ወፅ ኣለዎ ያ። ንኸይድ በቃ፣ ደወል በቃ፣ መድሓን በቃ፣ ባገርና ንኸይድ። ዓለም፣ ዓለም። ዓለም፣ ዓለም ጎደሎ። ሕጂ ኸማ። ሕጂ ኸማ። ይኣኽለና። ሕጂ ኸማ። ብዘለዎ። ደሞ ይውፃእ። ኣብ ውሽጢ፣ ኣብዚ ውስጥ ኸላ። ብሓሙሽተ። ሃቦ ውፃእ። ጃይ። ጃይ ብሓሙሽተ። ወስኽ። ሓምሳ። እንታይ ይኣኽለና እንዲያ ማንደ በጃ፣ እንታይ ኸዳ ኣለዋ ትንዘብ። ያ ኻቢ መፅና። ሎማዓንቲ። ሄረም፣ ሄረም። ያ ኸ። እንታይ እንዲያ ማንደ በጃ፣ ኣኽለና ያ። ክንደይ፣ ክንደይ? ጃይ፣ ጃይ። ዘይመዓልትኻ። ኣይ፣ መዓልቲ ናይ መዓልቲ ኪድ፣ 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 ኪድ። ተኸታተል። ሓሙሽተ ደቂቃ ይብል፣ ሓሙሽተ ደቂቃ ኩሉ ነገር ሳይከውን። ናይ መወዳእታ። ግብ ወይ ክድ። ክኣቱ ከለኻ። ብሽሕ። ጠዋሊ፣ ከምዚ ኣታ። ብሽሕ። ሓሙሽተ ደቂቃ። ሓረ፣ ሓረ። 7,000 እኳ እዩ። ሸውዓተ። ብኹለን፣ ብኹለን። ኢና፣ ኢና። ወስኸላ። ወስኽ። ሓሙሽተ። ሓሙሽተ። ወስኾ። ወስኸላ። ሪዶ። ና። ሽንገ። ኣታ ናይ ሓሙሽተ ከምዚ ዓዲ ነግበሮ። ዳይ፣ ዳይ፣ ኣታ ኸልዮ፣ ኸልዮ። ከምዚ ዓዲ ነግበሮም። ዳይ፣ ጽንዓና፣ ካ። ግዜ። ዳይ። ኧረ ፋታታ። ያላ። ሳዳም ሁሴን። የስ፣ የስ። ምሸት። ሕልሙና ያ፣ ባዕ፣ ሕልሙና ያ። ግዳ፣ ግዳልና። ግዳ፣ ግዳፍና ያ፣ ክንከይድና ኣለና። ባዕ። ኣታ ኸበይ ኣምፂኻ እታ ነስተብጂ። ባዕ። ጸገም እያ ታይብ። ዓሳ ዓሳ ኣይትበለን፣ ኣይትፈቱን እያ ከምኡ ጃሃድ። ጃሃድ ኢለካ ኣለኹ። እ? ጃሃድ። ጃሃድ እያ። ደው። ኣብዚ ምጽእ እያ። ጃሃድ። ና፣ ና፣ ኣብ ደገ፣ ኣብ ደገ፣ ወጊፉ፣ ወጊፉ። ኣቲ፣ ዘው፣ ጠቕልለየና ኣለኹ። ዘው፣ ዘው፣ ዘው። ጠቕልለየና። ካስማን። ና። ጠቕልለየ ኣለኹ፣ ዘው። ንዓባ ጻውተና። ላ፣ ራስ ብራስ ሓንሳብ፣ ጻውተና። የብልን፣ ኣነ ብዙሕ ከበደ ገንዘብ ዝበሃል የብልን። ኣጣውጥና ንግደፍና እንዳበል ሓንቲ መሳፈሪ ዘይብልና እዚኣ። በቃ፣ እያ ራእየልና እዚኣ በጃኹ፣ እያ፣ እዚኣ ራእየልና እያ። ዋ፣ ራእየልና እያ። ኣታ ኣሎ፣ ወይ። በልዓካ ኸላት ኣለ። በላዒ። በቃ፣ 7,000 ነይረን፣ 7,000 ከይረኣኻና ንከይድና። ሕጂ ከመይ ጌርካ ካርታ ትብል እያ? ካርታ ሻርሙጣን ሓንቲ እያ። ሕልምና ጆም። ሕልምና ኸላ። እይ፣ ኣለካ ዲ? ካብ ሓንሳብ፣ ዋግፍ። በቃ፣ ሎሚ ሰዓት ገለ ዘሎ፣ ኣታ ግደፈና፣ ኣታ በይና መጽኻ ነታ። ሕጂ። በቃ። 7,000 ተበሊዕልካ ዕግርግር። ኣታ 7,000 እኮ እዩ። ናይ ወርሒ ደሞዝ እኮ ወሲድካዮ። ይርደካ ድዩ ቁሩብ? ኣታ ነገር ካብታ ትፈልጣ ኢና። ብሓንቲ ካርታ፣ ብሓንቲ 20,000 ክነልዕሎ ኢና። እሞ የብለይን፣ ወዲና፣ ወዲና። እንታይ ክትኣምን? ወላ ሓንቲ የለን። ፈትሽ፣ ክትፍትሽ ዶ? ከምዚ ገይረ ክገብረልካ? የብለይን። ድሕሪ የብለይን እንታይ ክረደካ ንዓኻ? ኣይለ። እዚኣ ወላ ሓንቲ ጸገም ዘሎ ይኮነ። ኣታ ጎዲ፣ ካብ ኣነ ሓንቲ የብለይን። ድሕሪ የብለይን፣ የብለይን። ሓንቲ ዘረባ ኣነ የብለይን። ስለ ዘይብለይ እምበር ኣነ ዘሎኒ ፈትየ ገንዘብ ተበሊዐ ክኸድ ኣለኹ። ገጸይ ባንበቦ እንታይ መሲለ ኣለኹ ባርኣያ? ተረደኒ። ኣብ ገዛ ኣሎ ኣነ ክበካ። እሞ የብለይን። ኣታ ወዲ ጸጋ ኣለካ። ኣቢልካ ኪድ ካብኡ ለምን። ኣነ የብለይን ይብለካ ኣለኹ። የብለይን እሞ የብለይን። ድሕሪ የብለይን እንታይ ክትሰምዕ? የብለካን ቁሩብ። ንዓና ገዛ በጃኻ፣ ንዓና ገዛ፣ ንዓና በጃ። ሎማዓንቲ ገለ ዓይነት እዩ። ናይ ሓድሽ ዓመት ሎማዓንቲ ኣብዚኣ ትሓድር ኣለካ። ኣቤት፣ ኣቤት፣ ኣቤት። በቃ፣ ዝኾነ ህይወት ካብ ድሕረይ። ኣታ፣ እንታይ ኮንካ ኣብ ቴሌፎን ዓጺኻኒ? ኣታ፣ ኣቤት። ኣታ፣ ኣወይ። ኣታ፣ ኣታ፣ ዓርኪ፣ ዓርኪ፣ ቦታ። ኣለኹ። ክሳብ ሕጂ ዘሪጉ ኣሎ። ሰላም። ኣሌክስ ኣሎ? ኣይኮ። ኣሎ? ኣሎ። ኣይሰማዕካ? ኦ፣ ጋሻ እዚ ኣጋጣሚ ክሰርሕ። ህይወትኩም? ኣለኹ፣ ብእውነት ተጣፊና ገለ ዘሎ ዓድኛ። ኣሌክ ዓርከይ ንዓ ጋሻ መፂእካ ኣሎ። ጋሻ ተቐበሎ። ኦ። ሰላም። ኣለና፣ ኣለና። ሰላም። ሰላም። እስከ ክበሉ እዚ። በይነ፣ በይነ። ቴሌፎን ላዕላ ሚሃኒ። ተሰማዕ ዓርከይ ሕጂ ምሳሕ ማ ንብላዕ ንሕና ምሳሕ ክንበልዕ። ንዓ፣ ንዓ፣ ክበልዕ ክሰቲ መፀኹ። ንዓ መኽፈል። ና፣ ወላ ሻሂ፣ በቃ ሻሂ። ኣታ ንዓ ክበልዕ ክሰቲ መፀኹ፣ ክሰቲ መፀኹ፣ ንዓ ክፈል። ደልየካ ኣለኹ። ሰላም ዶ? ስማዕ እስከ። እንታይ ኮንካ ቴሌፎን ምልዓል ኣቢኻኒ? ኣታ ሳሚ ሓወይ፣ እንታይ መስልካ? ኣታ ቴሌፎን ማይ ምስ ኣተወት እንድያ ብምሉእ በቃ እቲ ቴሌፎናት ብምሉእ ተደምሲሱ። ሕጂ ካበይ ምፅእ እሞ ክድውለልካ ኢልካ ትሓስብ? ኣታ ምኽንያታት ኣይተምፅእ። ክንደይ መዓልቲ ኣዊልካ ተታልለኒ? ኣንታ እሞ ስማዕ። ሕጂ ብዝኾነ ሕጂ ገንዘበይ ጥራይ ደልየኒ፣ ሃበኒ ገንዘበይ። ኣታ ሳሚ እንታይ መስለካ? ኣነ ደሞዘይ ዕለት 10 እየ ዝቕበል። ስለዚ ንዕለት 10 ዘይትጽበየኒ። ገንዘብካ ክበካ እየ። ገንዘብ ናይ ማት ከም ዘይበልዕ ትፈልጥ ኢኻ። ኣታ ክንደይ መዓልቲ ዕለት 10፣ ዕለት 10 እናበልካ ተታልለኒ ትኽእል? እታ ወዲ ገንዘበይ ከተምጽኦ ትኽእል ተኾንካ ጽቡቕ። እንተዘይኮይኑ ግን ብሓንሳብ ኣለና ደሓን። ኣታ ሳሚ። ኣታ ሳሚ ትበለኒ ከማይ ዓይነት ሰብ ኣይኮንኩን። እታ ናይ ደሓን ድያ ኣሊኻ? እንታይ ኮይንካ? ዛታይ፣ እዚ ናይ ሓደ ወዲ፣ ሓደ መዓልቲ ዘዕለልካ ወዲ እንዲ። ኣይ፣ ሓደ መዓልቲ። ዛቲ ወዲ ገዛ ዝነበረ። እንታይ እታ ኮይኑ 20 ግዜ ጢንን ዝብል እያ። እንታይ ኮይኑ እታ ኣብ ካምፕ እንታይ ደኣ ክገብር ሰርሑ? ወዲ ጸኒሑ፣ መን ከቢድዎ? ኣጋጣሚ ኣነ ዘየለለዎ ጠቕላላ። ካበይ ከምፅኡ ልጅ በቃ። ጸገም የብሉ፣ እዚ ናይ ክልተ ስሕበት እኳ ጸገም ዘሎ ኣይኮነን። ግን እቲ ተሓሳስኡ እምበር፣ ኣብ ካምፕ ኮይኑ እንታይ ክገብረሉ ዝገንዘብ? ኣሎ። መርሓባ ኣነ። ሰላም ዲኻ? ገንዘብ ቀሪብካለይ ጽናሕ፣ ጽባሕ ክመጽእ እየ። ና? ኣታ ስምዓኒ፣ ክንደይ ግዜ ኢኻ ተታልለኒ? ተረዲእካ? ኣነ ንስኻን መራኸቢና ድሕሪ ሕጂ በቃ፣ እተን ገንዘብ ጥራይ ቅርበለይ፣ ጽባሕ መጽየ ክወስደ። ምኽንያታት ኣይተቕርበለይ ሕጂ። ኣታ ወዲ ስምዓኒ፣ ኣነ እዛ ዝብለካ ካልእ ወርሒ ክዛረበካ ኣይክእልን እየ። ኣሎ፣ እንታይ እሞ ስራሕ ገለ ትብል? ኣሎ፣ ኣሎ። ኣታ በዚ ንሕትይዋ። ተኣምኖ ሰብ ዶ ከምዚ ገይሩ ጠልመካ? እዚ እንዴ ንዓለካ ዓርከይ፣ እተን ገንዘብ 17,000 እንዴ። ሕጂ መፂአ ክሰደን እየ፣ ምሳኻ ይፅንሓ እዚአን ኣለካ ዓርከይ። እዚአን 17,000 እዚአን ትሪአን ኣለኻ። እዚኣ 7,000 ኣለዋ፣ እዚኣ ከዓ ሓሙሽተ ኣለዋ። እንታይ ትዛረብ ኣለኻ? እንታይ ክገብሮ እዚ ኩሉ ገንዘብ እዚ? ኣነስ እንታይ ክገብሮ እዚ? በጃኻ እስኪ እኒኦ ወሎ ገንዘብ እዚ፣ ገንዘብ እዚ ሸይጣን እዩ። ዋ፣ ማልያ ዘይብሉ ገንዘብ ኮፍ ተብለለይ ኣብ ሓንቲ ደቂቕ። እንታይ ክገብሮ እዚ ገንዘብ እዚ ኣነ? ኣታ ኣለካ ዓርከይ፣ ካባኻ ሓሊፈ ደኣ ንመን ይሕዞ ኣለኹ እብሎ? ትሪኢ ኣለኻ እዛ ግዜኻ መገላበጥ ዝበሃል የብለን። በጃኻ ኢለካ እዚ ገንዘብ ሕዞ። ናብ ኣሕዋተይ ከም ዝሰዶ ትፈልጥ ኢኻ። ፍቐዶ እሞ። ፍቐዶ በጃኻ ኢለካ። በጃኻ እኒኦ ወሎ እዚ ገንዘብ እዚ በጃኻ፣ በጃኻ እብለካ ኣለኹ። በጃኻ ብኻልእ ዝኾነ ነገር ክርድኣካ ይኽእል። እዚ ገንዘብ እዚ ግን ፍጹም ክሕዞ ኣይክእልን እየ። ስምዓኒ፣ ኣነ ትፈልጥ ኢኻ እዞም ዓዲ 8 ዓመት ገይርና ሓንቲ መዓልቲ ክንቀሳቐስ፣ ሓንቲ መዓልቲ ሰላም ዘለዎ ደቂ ለይቲ ኣይሕደሩና። ግደፍ እዚ ገንዘብ እዚ ሒዝናዮ። ትፈልጥ ኢኻ ናተይ መንቀሳቐሲ ዘለኒ። ይፈልጥ ኣሊል ዓርከይ። ግን ትሪኢ ኣለኻ በቃ። ኣነ ኸኣ እንታይ እሞ እገብር? ንዓይ ከኣ ብቕሩብ ተኣሽሙ ትሪኢ ኣለኻ ግዜ ዝበሃል የብለይን። በጃኻ ኢለካ ፍቐዶ እሞ ኣብዚ ውሽጢ ወርሒ መፂአ ክሰዶ እየ። ፍቐዶ እሞ እዚ። እዚ ትብሎ ዘለኻ ብጣዕሚ ንዓይ ከቢድ። ስማዕ፣ ማልያ ዘይብሉ ገንዘብ ንዓይ ቀሪብካለይ እንታይ ክገብሮ ዝኽእል ገንዘብ? ብዝኾነ ዓርከይ ስለ ዝኾንካ እቕበለካ ኣለኹ። ንስኻ ኸኣ ንዓይ ልክዕ ከምቲ ሓልየልካ ዘለኹ ንዓይ ክትሓልየለይ ኣለካ። ጸገም የለን፣ ጸገም ኣብዛ ወርሒ መጺኻ ትወስደን ገንዘብ ጸገም ማለት። የለን፣ ኣሊል ዓርከይ። እዚአን ክንደይ ኢልካየን? እዚአን 7,000 እንድየን፣ እቲአን ከዓ ሓሙሽተ ኣለዋ ኣብዚ። 200፣ 300፣ 400፣ 500፣ 600፣ 700፣ 800፣ 900፣ 1000። ሓደ፣ ሰለስተ፣ ኣርባዕተ፣ ሸሞንተ፣ ትሽዓተ። እዘን ሓሙሽተ ማለት እዩ። እወ፣ እዚአን ከዓ ሓሙሽተ። 5,000 ይኾና ኣለዋ ማለት እዩ። ፈቐደን። 5,000 ይኾና ኣለዋ። ፈቐዶ፣ ፈቐዶ። ሓደ፣ ክልተ፣ ሰለስተ። እወ። ኦኬ። ልክዕ። እዚአን ከዓ 5,000። ኦኬ። በቃ፣ ወይ። ሓሙሽተ እንድየን? እወ፣ እወ፣ ሓሙሽተ። እዚአን ከዓ ሓሙሽተ ይኾና ዘለዋ ማለት እዩ። ፈቐደን ደሓን። ልክዕ። እዚአን ልክዕ። እዚአን ከዓ ሓሙሽተ። ጠቕላላ ኩለን 17 ማለት። 17,000 ይኾና ኣለዋ ማለት እዩ። ሕጂ ኣብዚ ግበሮ ብለ፣ ኣብዚ ክንእትዎ። እወ፣ ብኡ እትዎ ብለ። እንካ። ሰማዓከይ ማእለያ ዘይብሉ ገንዘብ እዚ እንታይ ዓይ ባዕ። እንካ እሞ፣ እዚ። ድሕሪ እዚ መፅና ሓንሳብ፣ ሓንሳብ፣ ሓንሳብ። ዘይወዳእና፣ ዘይወዳእና ኣለና እኮ። ሰማዓከይ። ጥራር ፅቡቕ እንድዩ። ፅሕጋግ ብጣዕሚ ፅቡቕ። እዚኣ እንታይ ደልየ ኣለኹ ሳሚ ዓርከይ? ንስኻ 17,000 ከም ዝሃብካኒ ሎማዓንቲ ማለት እዩ። ፅቡቕ፣ መዝግቦ ብዛዕባ። 17,000፣ 7,000 ከም ተቐበልኩ ማለት እዩ። ኣብዚኣ ፈሪመልካ ኣለኹ ማለት እዩ። እዛ ፍልዮ እዚኣ ንስኻ ክትሕዛ ኢኻ፣ ኣነ ከዓ ክሕዛ እየ። ሓሓንቲ ፍልዮና ንሕዝ ማለት እዩ። ንስኻ ኣብዚኣ ሕጂ 17,000 ኢልካ ትፍርም ማለት እዩ። እዚኣ ዝሓንጠልካ ዘለኹ ማለት እዩ። ኣታ ኣሌክ ዓርከይ፣ ኣብ ከምዚ ዲና ተባፂሕና? እዚ ኩሉ ዕርክነትናን እምነትናን? ኣነ ወረቐት ክሕዝ፣ ንስኻ ወረቐት ሕዝ፣ በጃኻ ኢለካ እስከ በጃኻ ሕዞ። ዝዓበየ ነገር እኮ እምነት እዩ። ኣንታ ሳሚ ዓርከይ፣ ኣነስ ሕጋዊ ንምዃን እምበር ዘይደሊኻ እኮ ፀገም ዘለዎ ኣይኮነን። እንታይ ዓይነት ካሕዳም ሰብ እዩ እንታ እዚ? ቴሌፎን እስከ ሃበኒ። እንታይ እሞ ትብላ እታ ዳራ? ሃባ ዝብሎ እንታይ ብርድኢት ደኣ ኣቢካ እንድዩ። ግን ክዛረቦ ደሓን ዝዛረቦ ኣለኒ። ሃባ ቴሌፎኑ። እንታይ እሞ ክትብሎ ኢኻ? ሃባ ደሓን። ዝጎነፅ እንገለና ናይ ኣምኖ ናይ ብርድኢት ሎ፣ እንተ ብጎነፅ፣ እንተ ብሓይሊ ድዩስ ከምዚ ገይሩ ጠለመካ ሰብ ደኣ እንታይ ደሊኻ ደኣ እንታይ ክብሎ? 054፣ 83፣ 23፣ 68፣ 5። ኦኬ፣ ሃረ። ዋይ። ሃሎ። ስማዕ እስኪ ንስኻ ዘይገንዘብካ ወዲኻ ደቂስካ ትሓድር ኣለኻ ማለት ድዩ? እንታይ ዓይነት ካሕዳም ኢኻ እታ ንስኻ? ኣታ ወዲ መን ምዃነይ ጽቡቕ ጌርካ ትፈልጠኒ ኢኻ፣ ክሳድካ ምስ ጠወኹኻ። ኣታ ወዲ ክሰምዓኒ እምበር ክሰምዓካ ዕድል ዝበሃል የብልካን። እቲ ብእምነት ዝሃበካ ገንዘብ ተመለስካሉ ጽቡቕ። ከምኡ እንተዘይኮይኑ ግን ኣበይ ትውዕል ኣበይ ትሓድር ጽቡቕ ገይረ ስለ ዝፈልጥ ህይወትካ ደልያ ተኾንካ ብሰላም እቲ ገንዘብ ትመልሰሉ። ከምኡ እንተዘይኮይኑ ግን ተነሲሓ ጽንሓኒ። ባይ። ኣታ ነዲኣ ሽኩር ቆልዓ እዚኣታ። ኣውሮጳ እኳ እያ ዘላ መስለኒ። ዋ፣ ኣታ እንታይ ሰዓት ኮይዛ? ዋይ፣ ፌስቡክ ዝብሉኻ። ኣንታ፣ ዋ፣ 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 ዋ። ተሳራኺ። ኣታ ሜሮን። ኣታ ሎማዓንቲ ዋና ገዛ ክመፅእ እዩ። እስኪ ዕለት 10 ሎማዓንቲ ክፈሉ ኢኻ እስኪ ገንዘብ። ኣታ ኣነ ዓርኪ እሞ ገንዘብ ከዳ። ዋ። ስማዕ፣ ዕለት 10 ኢሎም ትቕበል ዝበልካኒ ገንዘብ። ኣብዚ ዘለካ ገንዘብ ናተይ? ስማዕ፣ ኣብዚ ክፈሉ ኢኻ እቲ ገንዘብ። መሊእኻ ክፈሎ። ያላ ባይ፣ ስራሕ ከይደ ኣለኹ። ኣታ ኣነ ዓርኪ ኣነ መሲሉ። ኣታ ከይዱ ኣታ፣ ኣታ፣ ኣታ። ኣለይ። ኣታ ዓርኪ ዘይርዳእ ሰብ እዩ እዚ። ገዛ ኸራይ ይብለና፣ ከምዛ ክነምፀሉ እዩ ኢላ። ናይ ኣባ። ኣኸለ ተፊልና ኣላ። ሄሎ። ኣነ ሕመድ። ሰላም ዲኺ? ከመይ ሓዲርኪ? ተራ ተሲእና፣ ገዛ ተሲኡና፣ ኦ። ኣለኹ፣ ገዛ ኣለኹ። ክሳይ ዳ ትገብሪ? ሓቂ ቁሩብ ፋካ ኣድልየና ነይረን። ገለ ከም ገለ እባ ግበሪ። ዎ። ኣታ ደኣ ኸቲ ጢኒን ትማሊ ደፊዕኸዮ፣ እንታይ እሞ ጽባሕ ከኣ ከፍሎ፣ እንታይ ጸገም ኣሎ ናይዚ? ንሕጂ ነግበር። ከለ ከለ ግደፍዮ እሞ ንሱ ክሳይ ግበር። ገዛ ክጽበየኪ እየ፣ ገዛ ምጽኢ። ኦ፣ በይነ ኣለኹ። ዳ ደልየኪ ኣለኹ፣ ገዛ ክጽበየኪ እየ፣ ንዓ ጥራይ። ኣታ ደኣ ሓንቲ ትብሊ፣ ገዛ ክጽበየኪ እየ፣ ገዛ ምጽኢ፣ ሓራይ? ኬስ ባይ። መጠን ናይ ፍቕርኻ እኳ ግለጸለይ፣ ክትፈልጥ ደሊኺ ዓቐን ናይ ፍትወተይ። መልሲ ዶ ቀሊል እዩ፣ መልሲ ዶ ቀሊል እዩ፣ ኣብ ከምዚ ኣጋጣሚ ክትምልስ ምሕሳብሲ ሕልሚ እዩ እቲ ሕልሚ፣ ሕልሚ፣ ሕልሚ እዩ እቲ ሕልሚ። ሃሎ፣ ሃሎ፣ ማን ሽሙ ኣበርባይ? ايش مش لما خبر شنو على الدنيا شنو؟ متى خلص من بلغا؟ ኣዮም መሸለምለኻ፣ ኣዮም፣ ኣዮም፣ ታባ ኣለ ዲራሽኒ፣ ኣነ መሸለምለኻ፣ ኣትደ። እንታ ዘይከፈሎ ማለት ድኽሳ ሕጂ? ኣንታ ሓቂ እንዲ ዳ ወና ገዛ ዳ ክዛረብ ዳ። ሓቂ እኮ እዩ። ገንዘብ ዘይትኸፍል ግድን እዩ ክዛረብ እምበር። እንታይ ዓይነት ህይወት ዘይብሉ ሰብ ኣንታ እዚ? ባዕ! ኣንታ እንታይ እዚ? ኣንታ እንታይ እዚ? ወይ፣ ወይ፣ ወይ። ኣንታ እንታይ፣ ስማዕ፣ ተለፎን ጋር ተወጋ ኣትያ። ብጣዕሚ የቐንየለይ፣ የቐንየለይ፣ የቐንየለይ ክብለካ ብጣዕሚ እየ ዘመስግነካ። ኣነ ግን ብእዝነይ ዝሰምዖ ዝነበርኩ ብዓይነይ ርእየዮ። ስለዚ የቐንየለይ ጥራሕ። ዝኾነ መንእሰይ የድልየኒ ምሳኻ። ተረዲእካ ኣሎ? ቢራ እዚ ጸባ እባ፣ ጸባ፣ ጸባ። ጽቡቕ ኣለኻ፣ ንስኻ ሕጂ ትወጸለይ ካብዛ ገዛ። ወላ ሓንቲ ካልእ ነገር የድልየንን ምሳኻ። ማለክ ዓርከይ፣ ዓንዶ ክንገለ ንስኻ ይኩንካ ህይወት ዘይብሎም ሰባት፣ ኣነ ከማን ምስ ካልእ ሰባት ንነብር ነይረ። ስለዚ ብኽብረትካ ተውጽኻ ዝሓሸ። ውጸለይ፣ ውጸለይ። ማለክ ዓርከይ፣ ዓንዶ ተኾንካ። ውጸለይ። ዓንዶ ዘይትርዳእ ተኾንካ፣ እንታይ ጸገም፣ እንታይ ጸገም? ደሓን ጸገም ዝበሃል የለን። ዓንዶ እንታይ ብቁርን፣ ገንዘብ፣ ብቁርን ነስሓይታን ምስ ተሃረፍካ ገንዘብ፣ ክርደካ እዩ። ውጸለይ፣ ገንዘብ፣ ውጸለይ፣ ውጸለይ። ገንዘብ እንታይ፣ እንታይ፣ እንታይ ጸገም? ውጸለይ። ገንዘብ ያኒ ገንዘበይ ገለ ዝነብር ዘለኹ ሪፀ፣ ያላ ውፀለይ፣ ህይወተይ ይብልካ ንስኻ፣ ቀደም ከማን ጌገኛ እየ። ባዕ! እንታይ ይበሃል እንታ እዚ? እዚ ኩሉ ቢራስ ብገንዘበይ? ሓቂ እንደ ደኣ በላ ዋና ገዛ ደማ ዓፂኒ ቴሌፎን ክብል፣ ሓቁ እኮ እዩ። እዋይ፣ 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 እዋይ። እንታይ ተጨኑ ዘሎ? እንታይ እዩ እዚ? ወድቃ? እንታይ እዩ? እዋይ። በስመ ኣብ ወወልድ ወመንፈስ ቅዱስ። በስመ ኣብ ወወልድ ወመንፈስ ቅዱስ። ኣታ፣ ኣይ። ኡፍ። በስመ ኣብ ወወልድ ወመንፈስ ቅዱስ፣ በስመ ኣብ ወወልድ ወመንፈስ ቅዱስ። በቃ ገለ ነገር ይረግመኒ ይህሉ እምበር፣ እ? እዚ ወዲ እዚ በቃ ገንዘቡ ከይሃብካ ምንባር ከመይ ጌርና ኢና ክንዕረቕ? ምስ ወዲ እዚ ገለ ነገር ክንጣበብ ኣለና እምበር። ናብ ዮናስ ዓርከይ እሞ ክድውል፣ ቁሩብ ተማኸረና፣ ካብ ሓደ ርእሲ ክልተ ርእሲ ተሓሽው። እስከ ክንድውለሉ። ንዕስተት። ኣታ እቲኣ ክትገዓረት፣ ኣታ ዘይትቕበል ቴሌፎን እያ። ባዕ። ኣታ መን ኢኻ ኣታ? ኣታ መን ኢኻ ትብል እያ? እቲ ጽሑፍ እንታይ ድዩ ዘሎ? ኣሌክሳንደር እናበለካስ መን ኢኻ ትብለኒ ንዓይ ትሓተኒ እያ? ኣታ ደቂሰ ጸኒሐ እባ። ሓቂ እዩ። ኣይ፣ ኣታ፣ ኣማን በቃ ደቂሰ ጸኒሐ። ገለ ሸይጣን ጸቂጥኒ በቃ ጽጥ ክብለኒ ጸኒሑ በቃ። ደሓን። ከም ትማሊ ዘየለኻ። ሓንቲ ነገር ኣላ ክዕለካ ዝደለኹ ነገር። ጽባሕ ገለ ኣይትመጸንን? እታ ታይ በቃ ደሓን እስከ በል ንጆን ክድውለሉ እየ። በቃ ሕማቕ ኣሎ ኢልካ ንጆን ነጊርካ በቃ ጽባሕ ሰዓት 9 ኣብ ገዛ ክጸንሐኩም እየ። ኣታ በቃ ክንመጻካ ኢና እዛ ጥራይ በስመ ኣብ ኢልካ ደቅስ ሕጂ። በቃ ደሓን በስመ ኣብ እስኪ ንብልና በቃ በስመ ኣብ እንተኢሉ ተማሂርና እስካ ግዜ በስመ ኣብ ንብል ጸገም የብሉን በቃ እሞ ልዋም ለይቲ እስኪ። ባይ ባይ ሰብ ትርብሽ ኣለኻ በቃ እዚ ሰብ ድቃስ ከሊእኻዮ ከማን ባእ። ባይ ባይ። ኣብዚ ወይ ሓይሽ መን ኸዶ እንዳ ሻሂ ዶ ገለ ዶ ገለ ኢልካ ኦ፣ ሰላም ድዮም? ሰላም ድዮም? ኣሌክ እያ። ሰላም እያ። ዋይ፣ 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 ዋይ። ሰላም ድዮም? እንታይ ዓርከ? መን ዓርከ? ኣማን ድዩ? ጥዕና ገለ? ሰላም። ኣታ እንታይ ደኣ ኣለኻ ድኣ? ግርም፣ ግርም። ሰላም። ሰላም እዩ። መን ከ? ቤላ፣ ቤላ። ሰላም ድዩ? ከመይ ከ ሰላም ድያ? ኣምላኽ ይመስገን ሰላም ድያ። ብወገንኩም? ቤላ፣ ቤላ፣ ጽቡቕ ኣለና ኣሊቃ። ያርገ። ኣለና ያኽ፣ ጠፊኻ፣ እ? ተጣፊእና ኩላና ተደዋወልና። ክላ፣ ከም ገለ ኢኻ ኸዓ ኮንካ ዘለኻ ናይ ኣሊቃ ትመስላ። ዓርከይ፣ በቃ ናብዚ ምጽዋዕና ሶሪ። ምሻለካ ገዛ ምመጻናካ ነርና፣ ግን ስራሕ ኣላትና፣ ሽውያ ተሃዊኽና ኢና መጺናካ ዘለና። ሓና እንታይ ጸገም ኣሎ? ፍቲ ኮይኑ፣ ፍቲ ኮይኑ ዘለ እቲ ነገራት። በቃ ደሓን ሕጂ ናብ ጉዳይና ክንኣቱ። እንታይ እዩ ኸ ሙሉእ ለይቲ ድቃስ ከሊእኻና ሓዲርካ ቴሌፎን ዶ ደዊልካ? ኣታ ንባዕለይ ድቃስ ስኢነ ዶ ድቃስ ከሊእኩም ሓዲረ? ምስ ተሸገርኩ ምስ ተጨነቅኩ እንድየ ናባኹም ደዊለ። ብጀካ ንስኹም ከኣ ጸገመይ ዝርድአኒ የለን ኢለ እኮ ናባኹም ደዊለ። ይህ እንታይ ድዩ ገጢሙካ? ደሓን ዲኻ ተባኢስካ ድያ? ኣታ ተባኢስካ ደልካ? ኣታ ምስ ሳሚ ዝበሃል ምሳይ ዝነበረ ተኣሲሩ ዘሎ ኮለት። ወሰማርካ? ብቴሌፎን እንዲና ተዓጻጺና በቃ ዋላ ሓንቲ ደቂቕ ክንደዋወል ኣይከኣልናን። እንታይ ቁሩብ ከ ምኽንያት መባእሲኹም ምስ ሳሚ ደኣ? ምስ ሳሚ መባእሲና ከማን ብትኽክል ኣነ ከም በደለኛ፣ ኣነ በደለኛ ብትኽክል ማለት እዩ። ገንዘብ ናይ ሓደራ ዝሃበኒ ገንዘብ ነይረን ሓደ ቁሩብ ገንዘብ ማለት እዩ። ምስዚ ሜሮን ዝበሃል ትፈልጥዎ እንዲኹም፣ እዚ ምሳይ ዘሎ ሕጂ ማለት እዩ። እዚ መንጢላ ባላ፣ እዚ ዳንታ ክንፈልጠሉ፣ ንፈልጦም ፈራ። ብዝኾነ ንሱ ሓደ መዓልቲ ሻሂ ንስተ ገለ ኢልና፣ ሻሂ ሰቲና እናተመለስና ከለና ንገዛና እንታይ ይብለኒ? ንእቶ እስኪ ንዛ እንዳ ዓበይቲ ገለ ይብለኒ። ዋ፣ እንዳ ዓበይቲ እንታይ? እንዳ ዓበይቲ ኣና ትምህርቲ መሲሉ እንዲያውም ሕራይ ገለ ይብሉ። እታ ገዛ ግን ትምህርቲ ዘይኮነትስ ኣንጻር ናይ ትምህርቲ እያ ጸኒሓትኒ። እንታይ እያ ጸኒሓ? እንዳ ቁማር እያ ጸኒሓትኒ። ኣብኣ ምስ ኣተና በጃኻ ገለ ይብለኒ፣ ገንዘብ ኣለቅሓኒ ገለ ይብለኒ። ኖ፣ የብለይን ገንዘብ፣ በጃኻ ኣነ በቃ ገዛ ኣለኒ፣ በቃ ገለ ኢሉ ምሒል መሃሒል 7000 ይወስድ። እዛ 7000 ምስ ወሰደ፣ ኣብኣ ከሎ 3 ደቂቕ ከይጸንሐ ቁማር ይብላዕ። ዋዕ! እንታይ ይዛረብ ኣሎ እታ እዚ? እሱ ከይኣክል ከኣ ዝተረፋ ዝነበራ ገንዘብ ሓደ መዓልቲ ሻሂ ሰቲናለን፣ ባው ገለ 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 በቃ ሸተኽ መተኽ ገንዘብ ይጠፍኣ ማለት እዩ። ኣነ ደልየ ዘለኹ ግን ምስ ሳሚ ዓርከይ ክትዓርቁኒ እየ ደልየኩም ዘለኹ። በጃኹም፣ በጃኹም ሳሚ ዓርከይ ኣታ ዓርቁኒ። ዓርከይ፣ እንታይ ትብል ኣለኻ? እሞ ኸ ካብቲ ትፈትዎ ዓርክኻ ገንዘብ ተቐቢልካ፣ እሞ ኸ ማእናያ ዘይብሉ ገንዘብ። ግን እዚ 17,000 እኳ ኣጥፊኻ ዘላ፣ እንታይ ኣካለ ድዩ? ኣሊክ፣ ኣሊክ፣ ቅድም ክትሓስብ ነይርካ። እዚ ምሳኻ ዘሎ እዚ ሜሮን ዝበሃል ጠቕላላ ህይወት ዝበሃል የብሉ። ህይወቱ ዘይመርሐ ከመይ ገይሩ ምሳኻ ክነብር ይኽእል ሰብ? እዚ መንጢለ በላዕ እዚ፣ ኣነ ርእየካ ኣለኹ፣ ኩሉ ግዜ በቃ እንዳ መስተ ጥራይ ኢኻ ትጸንሓኒ ዘለኻ ለንቅነ። ሕማቕ፣ ሕማቕ ኣለኻ በቃ። ኩሉ ነገር ይርደኒ፣ ኩሉ ነገር ተረዲኒ እዩ። ኣነ በጃኹም ዕረቑኒ እየ ዝብለኩም ዘለኹ። ዝሓለፈ ኩሉ ነገር ተረዲኒ። በጃኹም፣ በጃኹም። ኣሊ ዓርከይ፣ ንሕና ንዓርቀካ ኢና፣ ጸገም ባህ ይብሉ። ግን ቀኒዕኻ ትቐርብ እንተሊኻ ማለት እዩ። ናይ ሳሚ ገንዘብ ኣጥፊኻየን ዘለኻ ብምልአን ክተቕርበልና ክትኽእል ኣለካ። ካብኡ ክንዓርቀካ ንፍተና። ንስለ መተዓብይቲ፣ ንስለ ሕሉፍ ህይወትኩም፣ ፍቕርኹም ርኢና ንዓርቀኩም ኢና። ኦ፣ እዚ ክትገብር ኣለካ። እዚ እንተዘይጌርካ ዋላ ሓንቲ ሳሚ እውን ክሰምዓና ኣይክእልን እዩ። ካልኣይ ነገር ንኹሉ መተዓብይቲ ደስ ከማን ኣይብሎን። ብሰንኪ ገንዘብ ተኸሓሒዶም ዕርክነቶም ፈሪሱ ክብለካ ሰብ ከቢድ እዩ። ኩሉ ነገር ተረዲእኒ፣ ኩሉ ነገር ተረዲእኒ ኣሎ። ሕጂ ግን ኣነ እቲ ገንዘብ ካብቲ ኢለ፣ ካብቲ ኢለ ከምፀ እቲ ገንዘብ በጃኹም ንስኹም ተገዲስኩም፣ ተገዲስኩም ሕማቕ እየ ዘለኹ። ድቃስ ዝበሃል የብለይን። ኣነ ዕረቑኒ ኢኹም፣ በጃኹም። ጸገም ባህ የለን። ኣባኹም ገና ግን፣ እዚ 3 ወርሒ እዚ ዕድል ክንበካ ኢና፣ ኣብዚ ውሽጢ 3 ወርሒ ክተምጽእ ከኣ በጃኹም ከምፀ ገንዘብ ካብቲ ኢለ፣ ካብቲ ኢለ ከምፀ። ናይ ብልቢ ትመስል። ኣታ ናይ ጣዒሲ ብልቢ። ጣዕሳ ትሪኦ እንደለኻ ገጹ እንከለኻ። ኣታ ኣኽላ ምስቶም ለቓምጥ ዝለመደ ከመይ ገይሩ ክገድፈልካ ትሓስብ ስኻ? ባእ። ባእ። ክንድዚ ዝኣክል ገንዘብ በሊዑ ከመይ ኢሉ ክድቅስ ሰብ እዚ? ኣታ እንድዒ በቃ ካብ ኩሉ ናይ ክሳብ መዓርክና በቃ ባእ። ኣታ ሕጂ ብዝኾነ በቃ ሰብ ጣይ ንኾኖ፣ ሕጂ ሰብ ደሊ ዘሎ። ተዓርቃቢ ነይርኩም ከይብላ። ከምዚ ኢልካስ ናብራ ኣይኮነን፣ ከምዚ ኢልካስ ናብራ ኣይኮነን፣ ከምዚ ኢልካስ ናብራ ኣይኮነን፣ ከምዚ ኢልካስ ናብራ ኣይኮነን፣ ከምዚ ኢልካስ። ላዕለዋይ ደረጃ ክትባርኸልና፣ ማሕበርና ክትባርኸልና፣ ሰናይ ፍቓድ ናትካ ይኹን። ንዝሞት መንግስተ ሰማይ፣ ንዘለና ሻሂ ማይ፣ ንዝጠመየ ዕንግለልና፣ ንዝዓረፈ ዕንግለልና፣ ንዝሓዊ መሓረና፣ ዝኣሰሩ ፍትሓና፣ ተሰገርና ንበልና፣ ዓድን በረኻን ዘለና፣ ስምረትን ፍቕርን ጸጋን በረከትን፣ ሰላም ቅሳነትን ፈጢርካ፣ ታሪኽና ለሚድካ ብሰላም ክትኣኻኽበና፣ ሰናይ ፍቓድ ናትካ ይኹን። ማሕበርና ክተዕብየልና፣ ጉባኤ ሃዋርያት፣ ሰማእታት፣ ነቢያት፣ ሰማእታት፣ ቅዱሳን ኣቦታት፣ ጳጳሳት ዝባረካ፣ ጉባኤና ክትባርኸና ሰናይ ፍቓድ ናትካ ይኹን። ተቐደሰን ተባረኸን መዓልቲ ከተውዕለና፣ ብሰላም ኣውፊርካ ብሰላም ክትመልሰና ሰናይ ፍቓድ ናትካ ይኹን። ብናይ ኣዴና ቅድስቲ ድንግል ማርያም ኣማላጅነትን ረድኤትን፣ ብናይ ኩሎም ቅዱሳን ሊቀ መላእክት ሓለዋ ፈጣን ተራዳእነት፣ ብናይ ኩሎም ቅዱሳን ሃዋርያት፣ ጻድቃናት፣ ነቢያት፣ ሰማእታት፣ ቅዱሳን ኣቦታት፣ ጳጳሳት፣ ጸጋኦም በረከቶም ቸርነቶም ከይፍለየና ሰናይ ፍቓድ ናትካ ይኹን። ኣሜን። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ፣ ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ወለዓለመ አሜን። በሰላም ቅዱስ ገብርኤል መልአክ ኦ እግዝእትነ ማርያም ሰላም ለኪ፣ ድንግል በሕሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክቲ እምአንስት ወቡሩክ ፍሬ ከርሥኪ፣ ተፈሥሒ ፍሥሕት ኦ ማርያም ምልእተ ጸጋ እግዚአብሔር ምስሌኪ፣ ሰአሊ ወጸልዪ ምሕረተ ኀበ ወድኪ ኢየሱስ ክርስቶስ ከመ ይስረይ ለነ ወኃጢአነ። ብሩክ መዓልቲ ይውዕለና። ውሰደሉ። ጽናሕ፣ ጽናሕ። ኦኬ፣ ሓራይ እንታይ ክብላ ማለት እዩ? ጥዑም እየ፣ ሓንሳብ ሓንሳብ። ሰላም። ሰላም። ሰላም ያ። ሰላም። ሰላም። ሰላም ያ። ሰላም። ሰላም። ኣኮራኹም። ሰላም። ሰላም። ሰላም ምባል ኣይኮነን። ናብዚ ዘምጻእኒ ከዓ ጉዳይ መተዓብይትን ማሕበር እዩ። ርሓቐለይ በጃኻ ኢለካ፣ ገጽካ ክርእየካ ኣይደልን። ኣታ ሳሚ ዓርከይ፣ ኩሉ ነገር ተረዲእኒ ኣሎ። ስለዚ ካብ ልቢ ተበጊሰ ይቕረ ይብለካ ኣለኹ። ኩሉ ነገር ካብ ልዕሊ ይቕረታ ካልእ ነገር ዝብለካ ነገር የለን። በጃኻ ይቕረ በለለይ። ስማዕ፣ ንስኻ እኮ ገንዘብ ጥራይ ኣይኮንካን ጠሊምካኒ። እዚ ኩሉ ኣባኻ ዝነበረ ዕርክነትን እምነትን እኮ ጠሊምካኒ። ኣታ ከተምስል ከኣ ሓንሳብ ዘምለከ እዩ፣ ሓንሳብ ዕግርግር ኣይትበል፣ ሓንሳብ ዘምለከ እዩ። መጀመርታ እግዚኣብሔር ኣምላኽ ከምዚ ገይሩ ንዘተኣኻኸበና ክብርን ምስጋናን ንዕኡ ይኹን። ማሕበርና ክባርኸልና፣ ብሰላም ኣጀሚሩ ብሰላም ከወደአና፣ ተቐደሰን ተባረኸን ከውዕለና ከኣ ሰናይ ፍቓድ ናቱ ይኹን። ሳሙኤል ወደይ፣ ኣጋጣሚ ኣነ ኣይፈለጥኩን። ኣብዚ ቅሩብ እዋን ምሻላ ናይ መተዓቢት ንተኣኻኸበላ። እወ። በቃ ማባቴ ንዓርኮም ንኽብሪ መተዓቢት ክብል ይቕረ ክገብረሉ ይኽእል እዩ። እዚኣ ደኣ ጽብቕቲ ሓሳብ እምበር፣ ጽፍፍቲ ሓሳብ ጠቕላላ። በቃ ባና ንዓርኮም ንኽእል። ካብ ኩሉ ሳሚ ከማን ሽዑ ክሰምዓና ዝኽእል። እታ ቀዳመይቲ ክንገብራ ዘለና ግን፣ ገንዘብ ቅድም ክንቅበላ ንክእል ኣለና። ገንዘብ ተዘይተቐቢልና ነጊሮም ተሰሓሒብኩም ከም ዘለኹም ኣይፈለጥኩን። ሕጂ ኸኣ ፍግም በለ እምበር ኣይተኻዕወን ይብሉ ወለድና። ንሱ ተጋግዩ፣ ጌግኡ ኣሚኑ፣ በደሉ ኣሚኑ፣ ይቕረ በለለይ ይብለካ ኣሎ። ገንዘብካ ሒዙልካ መፂኡ ኣሎ ዝወደይ፣ ይቕረ በለሉ። ኣቱም ሰባት፣ እዚ ሰብ እዚ እኮ ሒድኒ እኮ እዩ። ጠሊምኒ እኮ እዩ። ከመይ ገይርኩም ከምዚ ዝገበረኒ ሰብ ይቕረ በለሉ ትብሉኒ ኣለኹም? በጃኹም ግደፉኒ። ይቕረ በለሉ፣ ይቕረ በለሉ። ሳሙኤል ወደይ፣ ንዓንተ እንታይ ኮንካ ኢኻ? ልብኻ ናበይ ተሰዊሩ? ለባም ዶ ኣይነበርካን? እግዚኣብሔር ኣምላኽ ይቕረ በሉ፣ ይቕረ ክበሃለኩም እዩ። ሕድገት ግበሩ፣ ሕድገት ግበሩ፣ ሕድገት ክግበረኩም እዩ ኢሉ እግዚኣብሔር። ሳሙኤል ወደይ፣ መዓስ ደም ተፋሲስኩም? መዓስ ነፍሲ ተቓቲልኩም? ደሓር ከኣ ብነፍስን ብደምን ዝተፋሰዉ ወለድና እኮ ብሰላም እዮም ዘደቅስዎ። ስለዚ ወደይ፣ እዚ ማሕበርና ቂምን በቐልን ሒዙ ክኸይድ ኣይግባእን። ስኒትን ፍቕርን ሒዝና ክንከይድ እዩ ዝግባኣና። ንዝሓመሙ ዝመሓርሉ፣ ዝሓዘኑ ነጸናንዐሉ፣ ተጸገሙ ንሕግዘሉ ማሕበር ደኣ እምበር፣ ቂምን በቐልን ሒዝና ክንከይድ ኣይግባእን ዝወደይ። ስለዚ ይቕረ በለሉ፣ ይቕረ በለሉ ሳሙኤል ወደይ። ይቕረ በለሉ፣ ዓበይቲ ኣሕዋትካ እንዳረኣኻ። ንኽብሪ መተዓብይቲ። ደሓን በሉ። ንኽብሪ መተዓብይትን ንሕሉፍ ዕርክነትናን ንኹሉ ነገር ክብል ይቕረ ኢለ ኣለኹ። ይቕረ ክብለና። የቐንየለይ፣ የቐንየለይ ማሕበረይ፣ የቐንየለይ። ዕድመን ጥዕናን ይሃብኩም። ፍልይቲ ዕለት እያ፣ ፍልይቲ እያ፣ ፍልይቲ፣ ፍልይቲ እያ ሎሚ ክብርቲ መዓልቲ፣ ዓቢ ትርጉም ኣለዋ፣ ዓቢ መልእኽቲ። ሰማዓት በዲለካ እንዴ? በቃ ዘሕለፍኮ ህይወት ህይወት ኣይኮነን። በቃ እዚ ዓመት ሙሉእ እዚ ንስኻ ተዓሲርካ እምበር ኣነ ተረቢሸ ኣሕሊፈዮ። ኣታ ኣነ እኮ ጠቕላላ ንዓኻስ ከምዚ ትገብረኒ ገሚተ ሓሲበ እኳ ዘይፈልጥ። ኣታ ትፈልጠኒ ኢኻ፣ እዚ ጠልበል ዓርኪ ተፃዊቱለይ ነብሰይ በቃ። ስማዕ፣ ዓርከይ ዝነበራ ወሲድዋ፣ ንዓኻ ኣፋላልዩኒ። ሰቦ በቃ፣ ከመይ በቃ ህይወተይ ሙሉእ እኮ ዘሪግኒ በቃ። ዝኾነ ሳባ እዞም ዓበይቲ ሓቂ ሓይሽ ኣነ እኮ ብጣዕሚ እየ በቃ። ከምኡ እዩ፣ ናይ ሰብ ነገር ኩሉ ግዜ ወዲቕካ ትትስእ፣ ወዲቕካ ትትስእ። ኣነ ግን ሰብ ኣታሊሉኒ፣ ህይወተይ ሙሉእ ኣባላሽዩኒ። ሕጂ ግን ንዓኡ ግሒፈዮ፣ ንስኻ ህይወተይ ክመልስ ጀሚረ። ቃል ኪዳንና ግን ከም ናይ ቀደም እዩ። ስለዚ በቃ ሳሚ ዓርከይ ብጣዕሚ እየ ዘመስግነካ። ከምቲ ምግባርካ ብጣዕሚ ለባም፣ ወዲ ለባማት ስለ